تمتوني بلولي عمق بحري حصاري رين بيد سلك فخري وآخر سيد منزشن دواز وقاق في لندن كتامي مكانزا دقم جسة ديالا ملك بين يا زبيلي قلف يا متا قلف يوريتنا حدا ولا اسمرا زركب الصليب البيب الانتقالات الان عيني المزمان كما يدعم صراتك زخم بيد مفاي زرق افانا غيبت صفي تزنا صناتي عمبابا يلا لا كربا ورماي رصاص يلا لا كربا ناطق قول كويت حاريني سبيل عقلك من زعفني رب دابي وحس فقنا سبعقي بلون كفلا لينا لسا ماليك برتي زابد راويت جنتي بطوا بجخو كم صوت بلادي أفضراوي علمي من يوربيو أبكني يستاح ملك المئة دفئي بالكندا زحر بلا تموت بلا كم أملا كم تأملا نسعيا والبلاي نسعيا والبلاي نسعيا والبلاي نسعيا والبلاي لسا ماليك برتي صامت رويت جنتي قبت صواب الجخو كم تطول عليك أفض روي علمي من يربيو أبقيك ستاح مبارك المئة دفئي بالكندا ولا يجا إذا أجل الكبريا صبر بارك نسعيا والولاي نسعيا سلام تخطاتلتنا إذا channel كما يتخونون تبوكت كونو ناي ووترو تمنيتنايو لومون كم ووترو العلا قداس النزلوم زبلنايم حبريتاتاتن زيناتاتن حزنا لكم متسينا لنا كساب موداتا مسانا نكتسون حدما بتعتنا نعدمكم مكم أب زوان زي كم معلتنا معلتي كاب ساعتنا بساعات بزو حدش نقري دفتس أمزلو أبزيك أي بحرنا دما أبزي بحرناتنا دما زفتس أمزلو نقرات موداتاي زي بلو مبزحتو تنقرات قد هم سيرترا ركب سلا زي بلو يدمسل بين كلهم سيرترا ركب زلو ويو حوتو زقبرو زلو كل نقرات بتكبابينا نيرترا قد سالي أبرادار ناي حيالة تقرات كم تأتي زقبرو زلو سلمتاي حوتي فيتنا يزلو سلازي مهدمناتهم مرحقناتهم كل جزي حوتي هرمنا لنتيلو مهدمي نابانا وغني قون كالي نحوتي نكوكو عاصرو ناي قدن يوم مفتحيس كناديو تمفتحي دما أبي كوين كاخا تناديو ازي بحد وغن كون كله بعالم درجة زقبر زلو دما كنرينا سلازي أبي أفتح بحرقاتي مزلو كنركن فتنينا أبزوريانا زقاتم زلو بفلاي حيل جنزب كم دما استراتيجيك بوتاتات مقصصار علمنا تخدو زلا منقدي كساع كندين علمنا ابشجر كوست كم زغل كنركفتنينا لايك جبرو سبورت جبرو كساب موداتا مسانا صنحو سفي زخونه تنتنا كلوناي مجمريا كن بزي كنجمر بزم عبيت هاغرا زخدو زلو let's go. Iran is preparing for war, bolstering its air defenses, tightening security around nuclear plants and conducting nationwide military drills. They're calling the exercise Iqtidar. In Farsi, Iqtidar means might. So this is basically a display of Iran's might. It involves the entire security apparatus of the country, from the army to the air force, and most importantly, the IRGC, the Islamic Revolutionary Guard Corps. This is the force. So, انتهينا نرد لنا مچم اب كبابينا حوتي زبحالا لون دحريلنا حوتي ابو ويون ابو كنبلا نخل ايران زبحال حيلي زلو سلازي حوتي اب كبابينا زلو حيلي بمسرته كبيران زبقاسيو ህዝቢ ሰራዊት ተዋጋይ ህዝቢ ምዃኑን ተዋጋይ ምዃኑን ፍሎትዩ ቲ ኣፅዋር ሶፊስቲኬትድ ካበይ ዝመፅእ ዘሎ ካብ ኢራን ድማ ንነፍሱ ንሓደ መጠነ ሰፊሕ ዝኾነ ኩናት ብኩሉ መዳይ ብመሬት ብባሕሪ ብሰማይ ብኩሉ ይዳሎ ከም ዘሎ ምስ መን ክዋጋእ ናይ ሕልሚ ፀላኢት ዘለዎም ኮይኑ ኖ ምስ እስራኤል ይትውግእ ምስ እስራኤል ከምኡ ድማ ኣሜሪካ ካበይ ተበጊሶም እዮም ነዚ ሓሳብ ናይ ኩናት ከምፅዎ ኺሎም እንታይ ስለ ዘጋጠመይ ብፍሉይ
of course ኣብዚ ሓለፈውን ሪፖርት ገይረልኩም ነይረ ጆ ባይደን ናቱ ናሽናል ሴኩሪቲ ሓላፊ ንኢራን ንክሓርም ፕላን ኣቕሪብሉ ከም ዝነበረ ዝዝከር እዩ ስለዚ እቲ ኩናት እቲ ካልኩሌሽን ንኢራን ንምህራም ዝብል ኣብ ግዜ ዶናልድ ትራምፕ እውን ክፍፀም ዝኽእል እዩ ኣብዚ ጉዳይ እዚ ኣብዛ ቪድዮ እዚኣ ብዛዕባ ኢማራት ብሰፊሕ እየ ክዛረብ ኢማራት ኣብዚ ከባቢ እዚ ትፃወቶ ዘላ ተራ ብፍላይ ኣብ ዘበነ ዶናልድ ትራምፕ እንታይ ክኸውን ከም ዝኽእል ብሰፊሕ ክንዛረበለ ኢና ብፍላይ ምስ ኤርትራ ብዝተሓሓዝ መንገዲ ማለት እዩ ናው ባክ ቱ ኢራን ብኩሉ መንገዲ ክትዳሎ ከም ዘለዋ እዚ ኸዚ ማኒቨር ትገብሮ ዘላ ሕጂ ንምንታይ ዕላማ እዩ እንድሕር ኢልኩም ብዓብዩ ዓቕምናታ ከተርኢ ክትክእል ኣለዋ እዚ ኸ እንታይ ማለት እዩ ሚስ ካልኩሌሽን ጌርኩም ምሳና ውግእ ክትውጁ ከለኹም ቀሊል ኩናት ኣይኮንኩም ትውጁ ዘለኹም ንሕና ንነፍስና ተኸላኺልና ንዓኻትኩም ሓደጋ ክንወጥኩም ዓቕሚ ኣለና ንምባል ክጠቅም ዝኽእል ዝበልዎ ኩሉ ዓይነት ወታደራዊ ምድላዋት እዮም ዝገብሩ ዘለዉ ኢራን ኣብቲ ሊስታ ናይ ቤንያሚን ነታንያሁ ተሪፋ ዘላ ሓንቲ ሃገር ሰ ኩለን እተን ዝደልየን ዝነበረ ሓይልታት ኦፍኮርስ ንሱ ዝደልዮ ሓይልታት ብዙሕ እንድዩ ሕጂ ብሕጂ እውን ካሊእ ይክእሉ ኢራን ምስ ወደቐ ጠጠው ክብል ነታንያሁ እንድሕር ኢሎምኩም ፅላለ ጥራይ ክብል ዝኽእል ናይ ነታንያሁ ድሌታት መወዳእታ የብሉን ምክንያቱ ኣብ ኩናት እዩ እቲ ፖለቲካዊ ከሪየር ናቱ ወይ እውን ፖለቲካዊ ቀፃልነት ናቱ ምስ ኩናት ዝተሓሓዝ እዩ ልክዕ ከምቲ ናይ ኣሜሪካ ሚሊተሪ ኢንዳስትሪያል ኮምፕሌክስ ንብሎ ልክዕ ንሱ ድማ ኣብ ስልጣን ክህሉ እቲ ናይ ኩናት ምህላው እዩ እቲ ኩናት ድማ ንኣሜሪካ ነቶም ናይ ኣፅዋር ረብሓ ዘለዎም ስለ ዘሳርሕ ምሳቶም ብቐረባ ስለ ዝሰርሕ ነቲ ፖለቲካዊ ፅልዋናቱ ኣብቲ ከባቢ ጥራይ ዘይኮነስ ንኣሜሪካ ንምዝዋር ዝጥቀመሉ ሓይሊ እንተሎ ሓደ ቀፃሊ ምንጭ ናይ ኩናት ስለ ዝኾነ ኩናት ንምብጋስ ኣሜሪካ ናብ ኩናት ንኽታቱ መበገሲ ስለ ዝኾናን ነተን ኣብቲ ከባቢ ዘለዋን ሃገራት ዓለም ብምለን ስጋኣት ተሰሚዕወን ኣፅዋር ናይ ኣሜሪካ ንክገዝኣ ዝገብር ምክንያት ስለ ዝኾነ ልክዕ ከምዚ ማርኬቲንግ ነቲ ናይ ኣፅዋር ሓይሊ ናይ ኣሜሪካ ማርኬቲንግ እዩ ዝገብረሉ ወይ እውን ማርኬት ሪሰርች ይገብረሉ ክንብል ንኽእል ኢና ሽግር ይፈጥር ነቲ ሽግር ክብላ ድማ ሃገራት ኣፅዋር ይገዛእ ኣሜሪካ ድማ ትኸስም ማለት እዩ ሕጂ ኢራን እታ ናይ መወዳእታ ታርጌት ኮይና ዘላ ካብ ነዊሕ እውን ፀንሐት እያ ንኢራን ምህራም ኣብ ዘበነ ዶናልድ ትራምፕ ይፍፀም ዘይኸውን ኣይከውንን ዊ ዶንት ኖው እቲ ካልኩሌሽን ግን ክሳብ ኢራን ዝመፅእ ኣብዘን ተሪፈን ዘለዎ መዓልትታት እውን ግምት ክህሉ ከም ዝኽእል እዩ ዝበሃል ዘሎ ባት ኦኬይ እዚ ቀስ ኢልና ክንሪኦ ኢና ናራናይ መንኺት ብካልእ መንገዲ ከሪአኩም ክፍትን እየ that protects the regime, the IRGC. They are conducting drills in central Iran near the Natanz nuclear plant. It's one of their most important nuclear facilities. And here, Iranian forces practiced how to respond to strikes from an enemy. As this aspect is one of the most decisive aspects of our defensive power, we have been focusing on it, and it was necessary to test the capabilities of our air defense in a situation close to reality. እንታይና ንርኢ ዘለና ኢራን ናይ ሃይፖቴቲካል ወይ እውን ብቲዮሪ ወይ እውን ኣብ ርሑቕ ዘሎ ናይ ማዕዶ ፀላኢ ገለ ሃልይዎም ዘይኮነስ ናይ ብሓቂ ኣብ ከባቢኦም ኣብ ዙርዮም ኣብ ቀረባ ግዜ እውን እንተኾነ ኩናት ከጋጥም ከም ዝኽእል እዩ ዝረአ ዘሎ እዚ ኸ እንታይ ዘርኢ ዘሎ ሓደ ኢራን ክሳብ ሕጂ ትጥቀመሉ ዝነበረት ነፍሳ ናይ ምክልኻል ስትራቴጂ እንታይ ዝበሃል ጃክሰስ ኦፍ ሬዚስተንስ ዝብልዎ ወይ እውን ግሩፕ ኣቂማ ነይራ ንነፍሳ ንምክልኻል ዝጠቕማ ንሱ ድማ حزب ዝበሃል ኣብ ደቡብ ሊባኖስ ኮይኑ ኣብ ከባቢ እስራኤል ኣብ ውሽጢ እስራኤል ድማ ወይ ኣብ غዛ ድማ ሓማስ ዝበሃል ሓይሊ ኣብ የመን ሑቲ ዝበሃል ሓይሊ ከምኡ ድማ ኣብ ኢራቅ ኣብ ሱርያ ዝተፈላለዩ ዕጡቃት ጉጅለታት ብምግባር ነታ ዓቕሚ ናይ እስራኤል ይኹን ኣሜሪካ ዘርጊሓ ክትዋግኦ ትፍትን ነይራ unfortunately ኣብ ዝሓለፈ ዓመት መንፍቕን ኮይኑ ኣሎ እስራኤል ሰፊሕ ዝኾነ ወራር ኣብ ልዕሊ ሓማስ ጌራ ነቲ غዛ ዝበሃል እንታይ ጌራቶላ ማንም ዝስሕቶ ኣይኮነን ኣብ ዝኾነ ይሪኢኹም ዘለኹም እዮም እቲ غዛ ብምድምሳስ ነቲ ሓማስ እውን ዝዓበየ ክፋል ሓይሊ ናቱ ኣዳኺማቶ ከም ዘላ እዩ ዝንገር ብምቕፃል ፖለቲካዊ መራሕቲ ናይቲ ሓማስ እውን ኣልያቶም ኣላ ንሓደ ንገሊኦም ኣብ ውሽጢ እስራኤል ንኻልኦት ድማ ኣብ ሊባኖስ ዝነበሩ ኣብ ሊባኖስ ነቶም ኣብ ኢራን ዝነበራ ውሽጢ ኢራናት እያ እንኮላይ ነቲ እስማኤል ሓነንያ ዝበሃል ቀቲላቶ ማለት እዩ ቀፂላ ነቲ ሕዝብላ ዝበሃል ጠቕላላ ብውሽጥን ብውሽጣዊ ስላያዊ መርበባት ጌራ ነቶም ዓበይቲ ሓለፍቲ መጥቃዕቲ ክትገብረሎም ከላ ሰፊሕ ዝኾነ ወታደራዊ ስጉምቲ ብምውሳድ ድማ ነቲ ወታደራዊ ዓቕምናቶም እውን ኣዳኺማቶ እቲ ዝዓበየ ድማ ሱርያ ዝበሃል ባሻር አልአሳድ ሓደ ካብቶም ቀንዲ ኣገደስቲ ኣክሰስ ኦፍ ሬዚስታንስ ናይ ኢራን ዝነበረ እዩ ንሱ ስልጣኑ ወሪዱ እቲ ሃገር ድማ በቶም ተቃወምቲ ኣብይ ተቃወምቲ ወዲቓ ማለት እዩ ስለዚ ኢራን በይናያ ተሪፋ ዘላ ኣብዚ እዋን እዚ ኖ በይና ኣይኮነትን ራሻ ዝበሃል ሓይሊ ኣሎ ግን ራሻ ዝበሃል ሓይሊ ኤግዛክትሊ ኣብ ጎኒ ኢራን ኮይኑ ናብዚ ኩናት ከኣትዩ ይኽእል ኣይክእልን ዝብል ቲዮሪ you can discuss a whole day about it ከምኡውን ቻይና ምስ ኢራን ኮይኖም ኣካል ናይ ብሪክስ እያ ንኢራን ደጊፎም ኣብ ኩናት ከኣትዉ ይኽእሉ ዶ ንዝብል I doubt it
أنا سيطراتر مالت إيران دقيفهم أبتو كوينات أنصار أمريكا كأتو يمزبل مدب يبلي التكوينات نخيفتر كل عينة بوليتيكاوي يكون كالا عينة مكل خالات تقورو كم زغولو بتويني ناب كوينات قصو تمعبيلو التكوينات مالتيو راشا بتكوينات كتاتو تخلها مثلا كاينة دما كساب حجي أبناء زخون يكون هاجر وتهدرا وسقمتي وسيدا سلدي يتفلت تشاينا بكوينات كتاتيا إلكا كجمت أي كالني سلازي إيران بين يدوي لا زلا بس كل دما من البات كويناتنا يوكرين تتوكل نهرقينو this is my forecast نعطيك قمتيو كويناتنا يوكرين تتوكل نهرقينو وتوم نيا صور كامبانيتات كنبرو نهرقينو نجدن حدا عبو كوينات كديومي إيران دما تقدامي تحس إيتيا كون of course إذا أبي كفال تشاينا يم زولو زلو بس تشاينا كواغو كلهم يم دينو ده بس تشاينا كواغو تخينهم جزيد اليوم على معناته كل ما خازينوتات نيا صورنا أمريكا تو دي سلازلو مس تشاينا زكبر كوينات أزيغ الجفن كبيدين كونسل أزغل تشاينا قبروي كلهم مفتاتن الجراتاتن تراهم كقصلو قدم لتغطبا كودو وقفتن يم دحري كوينات وتدراوس قمتن تلغين إيران جن تناي إسرائيل زلو مرحي أب سلطان مقصال جدا زليو نجر نتلو مس إيران وجه سلز غنى لأنه واحد ما سلا علم الفريقات سلا زلا نتي نايدو ناي ترامب سلطان ما أبو أبيد سلا زنا برام توم إسرائيل ويا so we will see حدا قد اسمع بالي كرة كم زخلينا عند الزب بهالزلو سك نرى أنا كدينا تي إيران دما نزكونا تاسل ترزلا بكل من قدي نوت هدراوي سقمتي تدالو كم زلا of course كوينات مس أمريكا مس إسرائيل كون زغل كبيت كون كم زغل سلاد فلتو air defense system نات كحيال كون خلالو مسائل نات كحيال كون خلالو كلا عامتات نات كدما دلون نات كل وقت خلالو بس نريو زلنا كونتات تجي أنا نذكر يكون كله there's a reason for it ساكت على الهواء كنا نريو زلنا زي أقدر سنة ناتو بستفعل عليه من قد كتري وتقولوا أمريكا أب كم زكوينات تاتو تقينا أب كال نجار دما أجراك تحصل كتكلالوا إيران كترم ويون إيران كتداخل دليت على المعلتة يكون كنانه إزاي حجين رياض لنا بالدعم قلته زغنا معبالنا وتهدرا وحيلجن أمريكا أكالو زيد ليو نجارات إذا كتحصل مخالف لتيو حدا كباتهم دما إيرترا كابز حماق نجار كتربيها كلا كل يجن إيرترا كترسع كم تدخل كابت كلاندرنا أمريكا نايموز أتخلها زبالة أيو بس حدا من قد ترى تريناي كالجنا له من قدي إيرترا بقالو تاكس الواز خل زبالة زلخانة دحان السوسنا هي لك نقرأكم حجي next زي نا إيران مس أمريكا زبحال زلو كنتات كون كله كال أبزي هذا كنتات دمالو كن رياض اللي زلهم السخاء بعالم درجة دزرب زلي زي كنتات زدما let's see أبزي لأنك أنا دزرب زلو كنتاتي. European leaders are also warning U.S. President-elect Donald Trump not to invade other countries after he returns to office later this month. Trump has said he wants the U.S. to take control of Canada, Greenland, and the Panama Canal. He also announced that he would. سنتين أنا بلدلنا أوروبا بوقعي دارجا بفرهي ميتهم سلزلو ني دونالد ترامب حقرات كورريك بالجمير لبوقع مالتيو listen أبزي. Is all set for his second term. We can't say it'll be good, but we can say it will be entertaining. Remember those whirlwind Trump pressers from the pandemic? Well, they're back. He spoke to the media in Florida yesterday. It was billed as a pre-inauguration press conference, but frankly, it was a warning shot. To whom? Practically everyone. Allies, rivals, friends, enemies, all of them. So, Donald Trump, darga abziwanazi, بتخكل دي تسرح زلو ويس حميمي يزبل له كنتات بعين من بعين أوروبا. نيروبا بكا I think تي حنك فديو دونالد ترامب مسمت أبسلطان زبلوا زنبرو ملو بملو حق خينس أنيهم دونالد ترامب عنده تقرنات نبي أوروبا مخاني يمزري زلو نبراشا كقنا علم نراشا كحرم لهم يمزلي زلو أوروبا فرجريد نيروبا يكحرم عتيقو زلو يكو إزما سلزلو أبزوانزي مخنياتهم الدعم يسقم تناتو نيروبا نتوب أبالاتنا نيتهم كندا كمدما بنما كندا سالسايد ما جرينلاند زبال نزياتن مقوتصار سفع زخونه قسقاس كجبر مخانو تزاري بلو انتي مالتي زي نابي قسق خيد غل نجمر ابز انتي له rename the Gulf of Mexico. So we're going to be changing the name of the Gulf of Mexico to the Gulf of America, which has a beautiful ring that covers a lot of territory. The Gulf of America, what a beautiful name. And it's appropriate. Can he do that one? But other countries' water bodies, Donald Trump alone can. So abzi ti Gulf of Mexico zbahal zelo bota zinriyo zelanaina ti Gulf of Mexico zbahal netbotati Gulf of America ila khutwaye ilalo
أنا كريو خلوه it wouldn't be dramatic ማለት እቲ ጋልፍ ኦፍ ሜክሲኮ ተሪኻዮ ኣሜሪካ እውን ዝዓበየ ክፋል ኣለዋ ኦፍኮርስ ሜክሲኮ ላ ኩባ ኣሎ ካልኦት ሃገራት ኣለዎ ግን ጋልፍ ኦፍ ኣሜሪካ ክትብሎ ትኽእል እያ this would be the least problem እቲ ዝነኣሰ ፀገም ዶናልድ ትራምፕ ክገብሮ ዝኽእል ብኣይ ብናተይ ዓይነ ክሪኦ ከለኹ I wouldn't fight with him for this reason እቲ ዝዓበየ ዝብሎ ዘሎ ሓደ በዚ ይጅምር No point complaining though, because unilateralism was the theme of No point complaining though. He used to name such water bodies. Donald Trump complaining though. After water bodies, he turned to land. Trump is trying to take over 3 countries/regions: Canada, Greenland, and the Panama Canal. እቲ ዝዓበየ ዘሎ ኣብዚያ ዘላ ኣሜሪካ ኣካል ናይ ኔቶ ሃገር ዝኾነ ሰለስተ ሃገራት መጀመርያ ከም ጆግ ገይሩ ጀሚርዎ ሕጂ ግን ሲሪየስ ኮይኑ ኣሎ ሓደ ግሪንላንድ ዝበሃል ግዝኣት ናይ ዴንማርክ ዝኾነ ኣካል ናይ ኔቶ ዝኾነ ኣካል ናይ ኤውሮፓን ዝኾነ ግሪንላንድ ክንወዛ ኢና ኢሉ ኣሎ ንዓና ተገዲሰና ንስትራቴጂካዊ ምንቅስቃሳት ናትና ናይ ቻይናን ራሽያን ሓይሊ ብኡ ስለ ዝንቀሳቀስ ዘሎ ክንከላኸለልኩም ከነትሕነኩም ተኮይንና ኤውሮፓ ግሪንላንድ ክንቆፃፀር ኣለና እዩ ዝብል ዘሎ ብግምጣሉ ግን ግሪንላንድ መዓት ፀጋታት ስለ ዘለዎ መዓት ሃብቲ ተፈጥሯዊ ሃብቲ ስለ ዘለዎ ንዑ ንምጉዕጓሕ ስለ ዝኸይድ ዘሎ ጥራይ ኤቨሪባዲ ኖውስ ዳት ካልኣይ ንካናዳ ከም ጆክ ጀሚሩ ሕጂ ድማ ሓውሲ ሲሪየስ ገይርዎ ኣሎ ንካናዳ ብወታደራዊ ዓቕሚ ክወስዳ ኣይኮንኩን ግን ብቁጠባ ብዙሕ ታሪፍ ተገይረሎም ከይፈተውና ባና ክኣትዉ ይኽእሉ እዮም ዝብል ዶናልድ ትራምፕ ካ ሲምፕሊስቲክ እያ ተሓሳስባናቱ ኣቃሊልካ ናይ ምርኣይ ነገራት ኣለዎ ስለዚ እቲ ዘረባ ከም ጆክ ጀሚሩ ሕጂ ግን ሓውሲ ሲሪየስ ገይሩ ሓንቲ ካርታ ንብምለን ኣሜሪካን ሜክሲኮን ኣሜሪካን ካናዳን ብሓንቲ ካርታ ናይ ኣሜሪካ ገይሩ ስእሊ ከምዞም ገበቲ ጎረቤትና ዝገብርዎ ስእሊ ናይ ኤርትራ ጠርኒፎም ናይ ኢትዮጵያ ዝገብርዎ ከምኡ ገይሩ ኣብ ኤክስ ናቱ ዲዋላ ኣብ ገለ ሶሻል ሚድያ ፖስት ገይርዎ ኣብ ካናዳ ሰብ እቲ ናይ ፖለቲካ ካናዳ ክፅለሉ እዮም ገለ ደልዮም ቀፂሉ ድማ ፓናማ ዝበሃል ካሎ እቲ ካናል ፓናማ ካናል ዝበሃል ንኣትላንቲካዊ ውቅያኖስ ምስ ሰላማዊ ውቅያኖስ ዘራኽብ እቲ ቀደም ንሳቶም እዮም ሰሪሖም እቲ ካናል ነቲ መሬት ኩዒቶም ነቲ ክልቲኡ ውቅያኖሳት ዘራኽብዎ ንንግዲ ድማ ኣዝዩ ኣገዳሲ ቦታ እዩ ሰው ነቲ ቦታት ድማ ንሕና ኢና ሰሪሕናዮ ሕጂ ድማ ተመሊስና ክንወስዶ ኢና ብምባል ነታ ፓናማ ትበሃል ሃገር እዮም ተዋሂቡ እቲ ቦታ ምክንያቱ ናይ ፓናማ ሃገር ስለ ዝኾነ ሕጂ ግን ተመሊሶም ክንወስዶ ኢና ተደየለ ድማ ተዋጋታት ንሕና ንኸፍሎ ኩሉ ዛግበ ግምት ክግበረሉ ኢልዎም ኣሎ እዚ ብወቅዒ ኢምፔሪያሊዝም ወይ እውን መግዛእቲ ዝጅምረሉ ዘሎ ኩነታት ኢና ንርኢ ዘለና እዩ ዝበሃል ዘሎ እቲ ዘገርም ኩነታት ግን ካብቶም መሓዙት ኢና በሃልቲ ኤውሮፓ ክምንጥል መሬት ይፍትን ምህላው ንኩሉ ሰብ ንኣዳም ገረሞ ኮይኑሎ እቲ ኩነታት ማለት እዩ that's why መራሕቲ ናይ ኤውሮፓ ከጠንቅቑ ጀሚሮም ኣለዉ ምክንያቱ እዚ ኩነታት እዚ ናበይ ገፁ ክኸይድ ከም ዝኽእል ስለ ዘይፈልጡ countries after he returns to office later this month. Trump has said he wants the U.S. to take control of Canada, Greenland, and the Panama Canal. He also announced that he would be changing the name of the Gulf of Mexico. Donald Trump has yet to take over the White House, but already he's setting his sights much further. So we're going to be changing the name of the Gulf of Mexico to the Gulf of America. With any explanation about how or why he planned to change the name. It's just the latest in a string of claims he's made about US expansionism. In addition to the Gulf of Mexico, he's also set his sights on the Panama Canal, claiming the US will take control of. So US expansionism ማለት ናይ ኣሜሪካ ዕቤት ወይ ከዓ ምዝርጋሕ ናይ ኣሜሪካ ክትዕብያ ኢልካ ካልኦት ሃገራት ካልኦት ግዛእታት ምውራር ማለት እዩ እዚ ሓደ ከም ቲም ከም ሓደ ዘረባ ከም ስነ መጓት ዘይኮነ ከምዚ ስቂልካ ክዛረብ እዩ ክፃወት እዩ ዝብሎ ዘሎ ዘይኮነ ሓውሲ ሲሪየስ ዓይነት ነዚ ክብል ከሎ ዶናልድ ትራምፕ ሓደ ብህዝቢ ኣሜሪካ ብዝሰፍሒ ተመሪፁ ዘሎ ካልኣይ ድማ ነቲ ክልቲኡ ቻምበርስ ናይቲ ባይቶ ዝበሃል ሰነት ይኹን ነቲ ሃውስ ሪፐብሊካን ዶሚኔት ገይሮም ኣሎ መሊሱ እውን ክሕይል ከም ዝኽእል እዩ ዝንገር ዘሎ if that is the case ጠጠው ከብሎ ዝኽእል ሓይሊ እውን የለን ወታደራዊ ሓይሊ ድማ ክጥቀም ይኽእል እየ ኢሉ ንቐፅል ኣብዚ ንመለስ And he's not ruling out military action. There are references to Greenland and Panama Canal. So, but can you assure the world that as you try to get control of these areas, you are not going to use military or economic coercion? I can't assure. So, ሕጂ እንታይ ኢሎም ማሓትወሎ እዚ ትብሎ ዘለኻ ሕልሚ ማለሲ ግሪንላንድ ዶ ፓናማ ካናል ዶ ከምኡውን ካናዳ ዶ ትብሎ ዘለኻ ናይ ብልብኻ ዲኻ ትብሎ ዘለኻ እንተደይ ሰሊጡ ካብ ዘረባኸ ሓይሊ ክትጥቀም ትኽእል ዲኻ ከምዚ ኩነታት ይብልዎ ኣለዉ ሕጂ ብግልፂ እዩ ዘሎ እቲ ዘረባ ሓይሊ ክትጥቀም ትኽእል ዶ ኣሜሪካን ግሪንላንድ ክትወስድ ወይ ንፓናማ ካናል ንምምላስ ወይ ንካናዳ ወላው ካናዳ እውን ዝብሎ ዘሎ ሓይሊ ክትጥቀም ትኽእል ዲኻ ምስ በልዎ ዝሃቦም መልሲ ድማ ነቲ ዘለዎም ፍርህን ስምባደን ንጥር ዝዘደየበ እዩ ነይሩ
سمعوا أبزر coercion. I can't assure you, you're talking about Panama and Greenland. No, I can't assure you on either of those two. But I can say this, we need them for economic security. People really don't even know if Denmark has any legal right to it. But if they do, they should give it up because we need it for national security. Well, where do we So ولا حنت زربا يبلان هذا حيلا يتكمن يلك الكات ولكم يكلني له ስለዚህ حيل كتكم كم زغل قمت يبو مالات أولا خمسة كالاي دما እቲ ግሪንላንድ ዝበሃል ንቁጠባዊ ሴኪሪቲናትና የድልየና እዩ እቲ ፀጋታት ኣብኡ ዘሎ ዶናልድ ትራምፕ ሪል ፀጋታት ብጣዕሚ ዘከፀልሎ ዝደሊ መሬት ፀጋታት ገለ ንምጉሕጓሕ ወላ እንዳ ሰይጣን ከዓ ትኽእል እዩ እዚ ቢዝነስማን ነዚ ነገራት ብጥርሑ ብሕሱር ክርከብ ዝኽእል ነገራት ድማ ልክ ኢምፔሪያል ባህሊ ዘለዎ እዩ ሶ ሕጂ እዚ ኩነታት ከም ዝኾይኑሎ ዘድልዮ ነገር ንክገብር ድሕር ክብል ከም ዘይኮነ እንታይ ማለት እዩ ሓይሊ ዘይብሉ ሃገር ኣብዚ እዋን እዚ ሓደጋ ቅልውላው ናቱ ብቐረባ ምዃኑ ጥራይ ምግንዛብ የድሊ ሓይሊ እንተዘይብልካ then you're done ወላ ኤውሮጳ ኹን ወላ ስግንጢር ኩን እምባሺ ከም ዝናበለ ከሎ ዴሌጌሽን ወዱ ናብቲ ግሪንላንድ ሰዲድዎ ነይሩ በዛ ናይ ትራምፕ ጀት ገይሩ ማለት እዩ Denmark's Prime Minister says Greenland's future is for Greenland's people to decide. As a very close ally to the US, there is a reason to be pleased with their growing interest, but it has to take place in a way that is respectful towards the population of Greenland. Other leaders have been more... So, ከምዚ ንሪኦ ዘለና ናይ ግሪንላንድ ፕራይም ሚኒስተር ኢኹም ዝኣትሪእዋ ዘለኹም እቲ ስግኣት ናቶም ጥርዚ ስለ ዝደየበ ወላ ሓንቲ ክገብሩ ናብ ዘይክእልሉ ደረጃ በፂሖም ስለ ዘለዉ ማለት ግሪንላንድ ነቶም ግሪንላንድ ዝቕመጡ ብሶም እዮም ክውስኑ ዝኽእሉ ግን ከም ኣካል ናይ ኔቶን ናይ ቀረባ መሻርክትን መጠን ምሳና እውን ዝርርብ እንተዝግበር እምበር ስቑኢልካ መፂኻ ከምዚ ዝግበር ዘሎ ተጠንቂቓ እያ ትዛረብ ዘላ ተጠንቂቓ ተርዲምሎ ምክንያቱ ገለ እንድሕር ኢላ ጎርሄል ክብላ ከም ዝኽእል ትፈልጥ እያ I don't care እንታይ ትሓስቢ እንታይ ትምድቢ ሪስፔክት ዝበሃል የብሉን ዶናልድ ትራምፕ ኣብዚኦም መራሕቲ ናይ ኤውሮጳ ክገርመኩም ውሕዳት መራሕቲ ዘኽብር ናይ ጣልያን መራሒት ናይ ሃንጋሪ መራሒ ምናልባት ገለ ሓደ ክልተ እውን ካብዞም የማናይ ክንፊ ዝኾኑ መራሕቲ ንዖም ሪስፔክት ዘለዎ ነዚኦም ካልኦት ኩሎም እዞም ናይ ፀጋም ሊበራልስ ዝበሃል በዓል እዚኣ ኣብዚ ኩናት ናይ ዩክሬን ዘጣቅዑ ዝነበሩ ፍጹም ሪስፔክት የብሉን ኣብ ልዕሊኦም በንፃራ ፑቲን ሪስፔክት ዘለዎ ንፑቲን እዩ ዝድግፍ ዘሎ ወላ ሕጂ እውን ኣብዚ ፕሬስ ኮንፈረንስ ክዛረብ ከሎ ፑቲን ሓቂ እዩ ዩክሬን ኔቶ ኣብ ዩክሬን ክኣቱ ኣይክእልኒ ነይሩ እዚ ከመይ ገይሩ ዘይተረድኦም ቶም መራሕቲ ናይ ኣሜሪካ በዓል ባይደን ዓብ ጌጋ ሶም እዮም ገይሮም ብሰንኪ ጌጋ ናቶም ድማ እዚ ኩናት ጀሚሩ ኢልዎ ስለዚ ኤውሮፓ ማይ ሓቁንካ የማንን ፀጋምን ቁልሕ ቁልሕ ኢልካ ትምባል እዩ እቲ ዝሕዝንካ ከምዚ ሕጂ ናይ ጀንደር ወይ ናይ ደቂ ኣንስትዮ ደቂ ተባዕትዮ ንልኩም ከይትወዝዎ እምበር ዶናልድ ትራምፕ ስትሮንግ ሊደር እዩ ዝበሃል ናይ ደቂ ተባዕትዮ መራሒ እዩ ኣብ መንጎ ደቂ ኣንስትዮ ደቂ ተባዕትዮ ድማ ብደቂ ኣንስትዮ ድማ ወላ እኳ ዝፍቶ እንተኾነ ብዙሕ ሪስፔክት የብሉን ተባሂሉ ዝዝረብ እዩ ኢማጅን መራሕቲ ናይ ኤውሮጳ ምን እዮም ፕሬዚደንት ናይቲ ኮሚሽን ሓንቲ ሰበይቲ እያ ብዓይኒ ናቱ ሓንቲ ድኽምቲ ሰበይቲ እያ ኡርሱላ ቫንደርላይን ሚኒስትር ግዝያት ወፃኢ ከመይ ገይሮም ኣለዉ ካያ ካላስ ትበሃል ሓንቲ ከምኣሳኻ ብጀካ ናይ ኩናት ናይ ዩክሬን ካልእ ነገር ከስልጣ ዘይክእላ ስለዚ ዶናልድ ትራምፕ ኣብ ልዕሊ እዚአን ሪስፔክት ክህልዎ ይክእልኒ ዝብል ዓብ ፍርሂ ዘለዎ መራሕቲ ኤውሮጳ ማለት ነዚአን ክልተ እዚአን ሰሚዑ እዚአን የንተን ዲፕሎማሲን ፖለቲካ ናይ ኤውሮጳን ሼፕ ክገብራ ዝበሃላ ዘሎ ምክንያቱ እቲ ዝለዓለ ስልጣን ፕሬዚደንት ናይቲ ኮሚሽንን ቶፕ ዲፕሎማት ናይቲ ሃገርን ክልቲአን ደቂ ኣንስትዮ ክልቲአን ድማ ዶናልድ ትራምፕ ዝፈትወን ኣይኮነን ወይ እውን ዶናልድ ትራምፕ ምስአን ዲል ክገብር ዝኽእል ኣይኮነን ነዚአን ናይ ጀርመን ቀደም ቻንስለር ዝነበረት ኣንጌላ ሜርክል ንዓውን ከም ዝነዓቓ እዩ ዝንገር ንዕቕዋ ሰላም ክብላ ኣይከኣለን ኣሎ ቪድዮ ኣብ ዩቱብ ከይትኩም ክትሪእዎ ትኽእሉ ምሳኻ ክዘራረብ ኣይክእልኒ ነይሩ ስለዚ ዶናልድ ትራምፕ ኣሮጋንስ ስዕቢ ዘለዎ ንሓይሊ ጥራይ ክብረት ዝህብ እዩ ዝበሃል ሓያል ክትኮን ኣለካ ፊዚካሊ ሜንታሊ ኢኮኖሚካሊ ብገለ ሓይሊ ከተርክለ ሚሊታሪሊ ብወታደራዊ ሓይሊ ክህልወካ ኣሎ ኣብ ሓይሊ ዝኣምን ሰብ እዩ ብቁጠባ ሓያል ክትኮን ክትክእል ኣለካ ንኣብነት ኢሎን ማስክ ኣዝዩ ሃብታምን ሓያልን ስለ ዝኾነ ፉል ሪስፔክት ናይ ኢሎን ማስክ እዩ ዘለዎ ዶናልድ ትራምፕ ስለዚ ኣብ ሓይሊ ዝኣምን ሰብ እዩ ናይ ቻይና ንኣብነት ቻይና ይብል ግን ንቻይና ሪስፔክት ኣለዎ ወታደራዊ ሓይሊ ኣለዋ ቁጠባ ሓይሊ ስለ ዘለዋ ንፕሬዚደንት ሺ ሪስፔክት ኣለዎ እዩ ዶናልድ ትራምፕ ንናይ ሰሜን ኮርያ መራሒ እዞም ኩሎም ሸይጣን ኢሎም ዛረብዎ ዶናልድ ትራምፕ የኽብሮ እዩ ወታደራዊ ሓይሊ ስለ ዘለዎ ስለዚ ናይ ኤርትራ መራሒ ወታደራዊ ሓይሊ ስለ ዘለዎ ኣብ ኤርትራ ወታደራዊ ሓይሊ ስለ ዘሎ ዶናልድ ትራምፕ ሪስፔክት ንኤርትራ ክባ ከም ዝኽእል እውን ኣብ ግምት ናትና ክንእትዎ ክንክእል ኣለና ዶናልድ ትራምፕ ሓይሊ እንተሎ ጥራይ ንሓይሊ ሪስፔክት ዝህብ ቁጠባዊ ሓይሊ ድዩ ገለ ሓይሊ እንተዘይብልካ ዊክ እንድሕሪ ኮይንካ ኣብ ናይ ዶናልድ ትራምፕ ርእሲ ቦታ የብልካን ናይ ዩኬይ መራሒ ይኹን ናይ ኤውሮጳ መራሒ ይኹን ናይ ገለመለ መራሒ ይኹን ሂ ደዝንት ኬር ስለዚ ናይ ብሓቂ ከቢድ ዝኾነ መድረኽ ይእቶ ከም ዘሎ ሃገራት ኤውሮጳ ሪያሊቲ ቼክ ኣጋጢምዎን ኣሎ ግን ኣገይን ክበሃል ዝኽእል የለን
ነታ ዘላ ኩነታት ምቕባል ጥራይ So Trump is basically threatening to attack a fellow NATO member. I don't think their charter covers that. And his argument is flawed. Trump says he needs Greenland for national security. But that's a slippery slope argument. Your national security cannot come at the cost of someone else's sovereignty. Putin is using the same argument in Ukraine. Xi Jinping will use the same argument in Taiwan. But before you know it, it's invasion galore. Plus, there is no evidence of a threat. It's not like China is deploying military assets on Greenland or Denmark is cozying up to China. ሕጂ ክንዲ ምንታይ ሰብ ኣጉርዑ ወይ በኺዩ ወይ ተዛሪቡ ይኮነን ትሕቶ it's ተወዲኡ ዘሎ ገይም እዩ ዶናልድ ትራምፕ wanted he wanna get it ብዝኾነ ይኹን መንገዲ ዝደልዮ ነገር ንምርካብ ድሕር ዝብል ሰብ ኣይኮነን ክንዲ ምንታይ ካልእ ዓይነት ስነ መጎት ክትእቱ ትኽእል it's going to be very very hard ንዶናልድ ትራምፕ ኮንቪንስ ጌርካ ጠጠው ንኸተብላ ኣብዚ ሕጂ ዘሎ መድረክ ማለት እዩ ስለዚ ቋንቋ ናይ ዶናልድ ትራምፕ ቋንቋ ሓይሊ እዩ ገለ ዓይነት ሓይሊ እንተዘይብልካ ዶናልድ ትራምፕ ክንዕቀካ እዩ ተንዕቀካ ድማ you're in deep trouble ስለዚ ኤሮፓ ሪያሊቲ ቼክ መፅይዎም ኣሎ are they going to survive this ነዚ ካብዚ ነገር እዚ ክወፁ ይኽእሉ ዶ we don't know ሰብ ገንዘብ ዶናልድ ትራምፕ ብገንዘብ እዩ ዝኣምን ድሕሪ ኢልናኩም ገንዘብ ከመይ ገይሩ ከም ዘፀልሎ ድማ ኣብዚ ረኣዩ ሕጂ On Tuesday, President-elect Donald Trump announced a $20 billion foreign investment. What for? To build new data centers across the United States. At a press conference at his Mar-a-Lago resort in Florida, Trump also said that his longtime associate Emirati billionaire Hossein Sajwani is pledged. እዚ ትሪእዎ ዘለኹም ካብ UAE ኢማራት ዝኾነ ሁሴን ሰጅዋኒ ዝበሃል ናይቲ ደማክ UK ዝኸድኩም ዱባይ ዝኸድኩም ትፈልጥዎ ኢኹም ደማክ ፕሮፐርቲስ ደማክ ዝበሃል ሓደ ዓብዪ ናይ ሪል ስቴት ዴቨሎፐር እያ ኣብቲ ዓዲ መበል ካልኣይ ድሕርቲ ኢማር ዝበሃል ዲ ወላ ገለ ዝበሃል ተዛዓበየ እሱ ካልኣይ ደማክ መስለኒ ናቱ ገለ ካብቶም ኦነርስ ናቱ እዩ 20 ቢልዮን ኣብ ኣሜሪካ ኢንቨስት ክገብር ምዃኑ ንዶናልድ ትራምፕ ድማ ናይ ቀረባ ዓርኩ ናይ ቀረባ ኮንታክት ናቱን ቀረባ ዝምድና ዘለዎም እዮም ስለዚ if you have money you have absolute attention of Donald Trump ገንዘብ እንድሕር ኣለካ ተራ ገንዘብ ኣይኮነን ሰፊሕ ገንዘብ ተለካ ዶናልድ ትራምፕ ክሰምዓካ ይኽእል እዩ ምሳኻ ክሰርሕ ፀገም የብሉን ብኻልእ ዘራርባ ኢማራት ዝበሃል ሃገር ዓብ ተራ ክፃወት ዝኽእል ዓብ ገይም ክፃወት ዝኽእል ሃገር ምዃኑ ደጊሙ ደጋጊሙ የፍልጥ ኣሎ ኢማራት ዝበሃል ሃገር ናይ ብሓቂ ገንዘብ ኣለዎ ነቲ ገንዘብ ድማ ኣብ ፖለቲካዊ ፀወታ ንኽጥቀመሉ ፍጹም ድሕር ዘይብል እዩ ናይ ኢማራት ገይም ፅንሕ ኢለ ክነግረኩም እየ እዚ ኸ ኣብ ዞባና ብፍላይ ኣብ ዞባና ልዕል ኣገዳስነት ዘለዎ ዘረባ ኢና ንዛረብ ዘለና ስምዑ at least that amount, which may go double or even more than that, as per Trump. Reports suggesting Sajwani's pledge is the latest example of a foreign business leader promising to spend big in the United States. And as a result of Trump's election victory. But who is Hossein Sajwani and why does his pledge matter? Sajwani is the chairman of a real estate firm based out of Dubai. In fact, he has been introduced by Trump as quote-unquote one of the most respected business leaders in. So እዚ ንሪኦ ዘለና ናይ ኢማራቲ ቢልዮነር ክኸውን ከሎ ካብ ኢማራት ዝብገስ ዘሎ እዚ ገንዘብ እዚ ብዓይኒ ንኢማራት ኣብ እንታይ ዓይነት ደረጃ ከም ዘምፅኣ ክትሪኡ ክትክእሉ ኣለኩም ኣቴንሽን ናይ ዶናልድ ትራምፕ ኣለዎ ጥራይ ዘይኮነስ ኣብቲ ክሎዘር ኔትወርክ ናይ ዶናልድ ትራምፕ ዘሎ ሰብ እዩ ብኡ መንገዲ ጌራ ድማ ኢማራት ኣብ ልዕሊ ዶናልድ ትራምፕ ዘለዋ ጭዋዳን ተገዳስነት ወይ እውን ምልከትን ተሰማዓነትን ንጥርዚ ደይባቶ ኣላ እዚ ቁፅሪ ሓደ እዩ ኢማራት ትኸዶ ዘላ መንገዲ ብክልተ መንገዲ ከርእየኩም እየ ኣብዚኣ ጠጠው ንበል ካልአይቲ ክወስኸልኩም እየ ምክንያቱ ኢማራት ክንዲ ምንታይ ጭዋዳ ክልዋ ከም ዝኽእል ኣብ ዞባና ንምግንዛብ ዝኣክል From the Middle East, the United Arab Emirates has emerged as a potential leader in reconstruction efforts of post-war Gaza. Having already given billions of dollars in aid to war-torn Ukraine and Yemen, the UAE has emerged as a nation committed to global peace and development. With an approach to rebuilding the lives of Palestinians, the Emirati nation is now awaiting the green light from the United States, Israel, and regional allies to rebuild the Gaza Strip. Our final report has more details. The United Arab Emirates has once again reaffirmed its So እንታይና ንሰምዕ ዘለና ኣብዚ ኢማራት ዝበሃል ሃገር ንጋዛ እቲ እስራኤል ደምሲሳቶ ዘላ ጋዛ ናይ ጋዛ ናይ መወዳእታ ስእሊ ኣብዚ ከምፃልኩም ኣይክእል ነቲ ቻነለይ ዩቱብ ኣይሕልፎን እዩ ሶ እቲ ጋዛ ምስ ተደምሰሰ ሪቢልድ ከም ብሓድሽ ንክሃንፃዕ ድሕሪ ስምምዕ ተገይሩ ኣብ መንጎ እስራኤልን ኣብ መንጎቶም ፈለስጢማውያን ዝኾነ ቱ ስቴት ሶሉሽን ድዩ ዝኾነ ይኹን ስምምዕ እንተተገይሩ ኢማራት ኣብ ዳግመ ህንፀት ናይ ጋዛ ቀዳማይ ዓብ ተራ ክፃወት ትደሊ ሃገር ድልውነት ዘለዋን ሬዲ ቀጠልያ መብራህቲ ተዋሂቧ ክትጎይ ትኽእል ሃገር ምዃና እዩ ዝንገር ዘሎ እዚ ኸ እንታይ ማለት እዩ
this country is a ሃገር እዚ ብጣዕሚ ቁጠባዊ ጭዋዳ ኣሎ ካልኣይ ኮንስትራክሽን ማለት ቢዝነስ ስለ ዝኾነ ዝተፈላለዩ ዓለማት ፋንድ ክገብሮ እዮም ኢማራት ድማ ኣብዚ እዋን እዚ ኣብ ዝሓለፈ 10 ዓመት ኣብ ምንታይ እያ ዘላ ኣብ ህንፃ ዱባይ እንድሕር ከይድካ like every corner ናቱ ይህነፃ ኣሎ ኣቡዳቢ እንድሕር ከይድካ ከምኡ ስለዚ ህንፃ ዓብ ተመክሮ ገይሮም ስለ ዘሎ ካምፓኒታት ናቶም ድማ ኣብ ካልእ ዓለም ኤክስፓንድ ክገብሩሎም ዳግመ ህንፃ ዓብይ ፕሮፊት ዘለዎ መክሰብ ዘለዎ ቢዝነስ እዩ ብፍላይ ዝኸፍልዎ ካልኦት ሓይልታት ኮይኖም ስለዚ እዚ ሃገር እዚኣ ኣብቲ ናይ ዳግመ ህንፀት ናይ ቃዛ ዓብ ተራ ክትፃወት ምዃና ዳግመ ህንፀት ናይ ቃዛ ክበሃል ከሎ ነቶም ቃዛውያን ድዩ ክኸውን ወይስ እቲ መሬት ተወሲዱ ንእስራኤል ይኸውን I don't know እዚ ነገር ዝተፈልጠ ይኮነን ግን ኢማራት ድልውነት ናታ እንታይ ብለኩም ፀኒሐ ኣብቲ ቅድሚት ዶናልድ ትራምፕ attention ናቱ ክትረክብ ተኮይንካ make America great again ይልሎ ንኣሜሪካ ዓባይ ክገብራ እየ እዚ ክገብር ተኮይንኩም ኩሎም ቢዝነስ ፒፕል ኣብ ኣሜሪካ መፂኹም ኢንቨስት ግበሩ ይብሎም ኣሎ ፋይን ክንሕጉሰካ ኢና ደስ ዝበለካ ሓሳብ ልብኻ ንክሰምረልካ ልዕሊ 20 ቢልዮን ኢንቨስት ክንገብር ኢና ምንታይ ዴታ ሰንተርስ መክሰብ ዘለዎም ቢዝነሳት እዮም እዚኦም ግን ኣብ ኣሜሪካ ኢንቨስት ክንገብር ኢና ክብልዎ ከለዉ ዶናልድ ትራምፕ is very happy ንኢማራት ድማ ቀዳማይ attention ክቦም እዩ by the way ወዱ ንዶናልድ ትራምፕ ገለ ካብቶም እቲ ናይ ድራም ኢምፓየር ንክስነት ወይ ናይ ትራምፕ ቢዝነስ ዝኣሊ ወዱ ኤሪክ ምስቶም ናይ ዱባይ ብቀረባ ዝሰርሕን ኣብ ብዙሕ ኮንፈረንሳት ናይ UAE ከም ዝሳተፍን ኣብ ዝሓለፈ ድማ ኣብቲ UAE ብዙሕ ፕሮፐርቲ ከም ዝውንንን ተወሳኺ ሕጂ እውን ሓድሽቲ ክሰርሕ ዲል ገይሩ ከም ዘሎ እቲ ዝበለፀ ናይ ቢዝነስ ቦታ እንተሎ ኣብ ዓለም ድማ ኢማራት ምዃኑ ዝገልፅ ቪድዮ ምፅልኩም ነይረ ስለዚ ንዶናልድ ትራምፕ ቤላ ገይሮም ተቆፃፂሮሞ ዘለው ሃገር እንተለው ኢማራት እዩ ኢማራት ዝደልዮ ድማ ክግበር እዩ ናው ኢማራት ንሽተይ መንስማዕ ካልእ ተወሳኺ ክበኩም እየ እቲ ጌም ናይ ኢማራት ክሳዕ ክንደይ ሓያል ምዃኑ ክትፈልጡ As a global leader in humanitarian aid, development and peace building. With its unwavering commitment to rebuild lives and foster stability, the UAE is shaping a brighter future for millions across the globe. Now in the wake of the ongoing conflict in Gaza, the UAE has stepped forward as a potential cornerstone in post-war recovery efforts. However, its involvement hinges on principled... So, ኢማራት ማለት ኣክንደይ ቀዳማይ ኢማራት ረይዎ ክንዲ ምንታይ ንእሽተይ ሃገር እዩ ንእሽተይ ግን ኣዝዩ ዓበ ሃገር እዩ ተርጊምሎም ንእሽተይ ዝመስል ግን ፖለቲካሊ ኢኮኖሚካሊ ዘለዎ ምንቅስቃሳት ኣብዚ እዋን እዚ እምኻ ኢንፍሉወንስ ዕልዋናቱ ብጣዕሚ ሓያል እዩ ስለዚ ኣብ የመን ኣብ ጎረቤትና ዳርጋ ነቲ ሃገር ፍርቂ ናይቲ ሃገር ተቆፃፂሮም ብመሬት ማለት እዩ እቲ ሑቲ ዝበዝሕ ህዝቢ ዝቕመጠሉ ሑቲ ቋሃፀሮ ከሎ ብመሬት ግን ዝበዝሕ ክፋል ኢማራት ኣብ ሓይሊ ከም ዘለዋ እዩ ዝንገር ስለዚ ብዙሕ ኣስተዋፅኦ ዘለዋ ኣብቲ ፖለቲካ ናይ የመን ዓብይ ተሳትፎ ዘለዋ ሶማሊላንድ ቀንዲ ወደብ ኢማራት ኢንቨስት ገይራትሉ ላዕሊ ደይቡ ካብ ግብፂ ንፀጋም ሊብያ ትሪኡ ኣለኹም ኣብ ሊብያ ኣብቲ መንግስቲ ዓብይ ሓይሊ ዘለዎም እዮም ኣብ ሱዳን ምስቲ ናይ ሕሜት ሓይሊ ብቐረባ ዝሰርሑ ከም ዘለዉ እዩ ዝንገር ኣብ ኢትዮጵያ ንኣቢ ብቐጥታ ዝዝውርዎ ዘለው እሶም እዮም ኣብ ሶማልያ እውን እንተኾነ ምናልባት ምስቲ ናይ መቃዲሾ ቀረባ ዝምድና የብሎምን ግን ፑንትላንድ ድዩ ጁባላንድ ድዩ ወላ ኣብተን ካልኦት ፌደራል ስቴትስ ኣብኡ ዝለዓለ ፅልዋ ከም ዘለዎም ስለዚ ዳይሬክትሊ ኦር ኢንዳይሬክትሊ ኣብ ከባቢና ኣብ ኬንያ እንተኾነ ብዙሕ ኢንቨስትመንት ኣለዎም ኣብ ኡጋንዳ እንተበልካ ታንዛንያ እንተበልካ ኤቭሪዌር ይጎ ኣብቲ ከባቢቲ ኣብ ግብፂ ኸ ኢጅፕት 35 ቢልዮን ኢንቨስት ክገብሩ ምዃኖም ምስ ኣብ ዝሓለፈ ሓደ ወደብ ኣብ ደገ ባሕሪ ዘሎ ከተማ ወሲዶም ንዑ ከማዕብልዎ ምዃኖም ዲል ገይሮም ኣለዉ ስለዚ እዚ ሃገር እዚ ፍሉይ ዝኾነ ቁጠባዊ ጭዋዳ ከም ዘለዎን ነቲ ገንዘብ ናቱ ድማ ንረብሓ ናቱ ንክጥቀመሉ ድሕር ዝብል ከም ዘይኮነን ፅልዋ ንምግዛእ ድማ ኣብ ኩሉ ቦታታት ክኸይድ ዝኽእል ሓይሊ ከም ዝኾነ ኢና ንርኢ ዘለና ስለዚ ብፈለስጤም ዕድመ እንተተገይሩሎም እቲ ኣብ ምንታይ ኩነታት ኢና ክንሳተፍ ኢሎም ዘለዉ UAE's conditions ቅድመ ኩነት ናቶም መጀመርያ invitation from Palestinian Authority ናይ ፈለስጤም ሓይሊ ንዑ ስርሑ ዳግመ ህንፀት ናይ ፈለስጤም ሓግዙ ክንበሃል ኣለና ኢሎም ኣለዉ ካልኣይ ድማ ካብ እስራኤል ድማ ቃል ክወሃብ ኣሎ ኮሚትመንት ወይ እውን ነቲ ኩነታት two state solution ክንቅበሎ ኢና ክብሉ ክኽእሉ ኣለዎም ሳልሳይ ድማ strong leadership from the United States ሰለስቲአን ሃገራት ፈለስጤም ክዕድሙና ኣለዎም እስራኤል ቃላ ክትህብ ኣለዋ ነቲ ዳግመ ህንፀት ወይ እውን ነቲ two state solution ክትቅበሎ ኣለዋ ኣሜሪካ ድማ መርሕነት ናይ ኣሜሪካ ድማ ክህልዎ ኣለዎ ስለዚ ንዶናልድ ትራምፕ ንስኻ እንድሕር መሪሕካ ነዚ ኩነታት እዚ ንሕና ገንዘብ ክንህብ ፀገም የብልናን ይብልዎ ኣሎ ዶናልድ ትራምፕ ካብ ከምዚ ጥራይ ይደሊ ገንዘብ ሃበኒ ኣነ መርሕነት ገብር ክእል እየ ዝብል እምነት ዘለዎ እዩ ስለዚ ዶናልድ ትራምፕ ክሳዕ ክንደይ ዲፕሎማቲካሊ ፅልዋ ክገብርሉ ከም ዝኽእሉ እዞም ሰባት እዚኣቶም በቲ ዘለዎም ገንዘብ ኣጠቃቅሙ ድማ ዝፈልጡ እዮም ሓያል ዝኾነ ሎቢ ዘለዎም ኣብቲ ኔትወርክ ናይ ዶናልድ ትራምፕ ድማ ብኩሉ መንገዲ ዝኣተወ እዮም ዋላ ብመንገዲ ኢለን ማስክ እንድሕር ኢልካ
ኣብቲ ውሽጢ ዶናልድ ትራምፕ ጽቡቕ ገይሮም ዝኣተው ሃገር እንተለዉ ኢማራት እዩ ኣከባቢና ክመጽእ ከሎ ጽኒሕላ ነዚ እውን ጽቡቕ ጌርና ክንሪኦ ክንፍትን ኢና እዚ ነገራት እዚ ናበይ ገጹ ክትግበር ይኽእል ወይ እውን ብኸመይ ጽልዋ ክገብር ይኽእል ንሕሪ ኢልና ኣከባቢና ቀይ ባሕሪ ካብ መጀመሪኡ ቀይ ባሕሪ ልዑል ኣገዳስነት ከም ዘለዎ ይፈልጡ እዮም ክንዲ ኢማራት ንቀይ ባሕሪ ዘስተውዓለሉ የለን ካብ ደዊሕ እዋን ካልኦት ሓይልታት ኣይፈልጥዎን እዮም ኣይብለኩን ኢማራት ግን سعودية ولهم كندوم كسخاس كجبراي تريوني خا ولا كابت بحر انتلو مستن كالت هجرات زلهم كسخاس دقومي تيتسقم كان تايو سعودية جينا نتنا إمارات زجبرو تكركب تخيل مجمع بعدين بس جبرالو بزع نجارات كهانس خلالو سلازي أبتريجن زلوا تلوا دارجا كيدو حنسب بلق زبالة نجارات مبر consistent زغون استراتيجية بلون كتري خلاها ترجم له إمارات جن توشت أو قد دايس لزود أب كبابي أب كالبوتات كم يجي رجل واكل لويخل حبيش ريبورت أبز حلفة وتينيرو أب أفريقيا قدام إذا أبي إنفستر كون قريب زلوا إمارات مخانيزن الجرزلوا سلزي بزح سجاتات أب أفريقيا خمس زلوا ريمالو بزح دخمات كم زلون بجنزب كلمة بزح ربحات كتسال كم تغل أب كالو تجراد ديمقراطيين هجرات تقينهم هذا بارتي جمهوري دحري كال بارتي متيو نتحسب يغيروا زياتهم كن نجوساوي أكايدا زلهم بتنجوز ما بزع جنزب زلو ما مليس قطباناتو دما زعب زلو سلازي تازبلصتنا ابزيا ويون تقرم كفالنا امارات بزيا حجز بلاكم يا كتره حدا ندونالد ترامب راي كون زقو عصرو زلو زيوم سباسياتو مس اسرائيل ازي طبق زغونه زمدنا كم زلو بدحر مغارجا يزنكر تشيك مس بوتين تزقرب محزومي تشيك بوتين هيزم زلو يم بريزيدنت نا تشاينا قرب محزومي تشيك اجين اجي ما دونالد ترامب نخلهم سوبر باورس اب عالم زلو ابيدم حزم زلو هاجر تلو امارات يو هذه زيوم سبعات زياتهم زيوم هاجرات زياتهم ايرترا انت تخيلوا انا كم ناتي دليت نزيوم هاجر زياتهم صبوق يرا كم تكد محجز نبره زمدنا بقل ما نقدم زياتهم ون صبوق زمدنا كجبر دزفتر يبقى حكي حجاز مخانه معناته حماق المقبار عقم زلو ومن بزح دلي كيس خلنا نجر كبر زغليهم حجي انا كم زغب لكم كلهم ايرترا لعول فلوي سقات كفتروا لا يخول ابن مالتي يكون كن ساقطنا مقبار كن زي تعدنا حيل زلو هاجري ساقطنا مقبار شجرات قدا نمعصاو نيرترا كم تزنبرو تاخذ كتليا يلون دحر نخيس كم علامه نتنجرات نمتكبار بزح ترى طليان ابن طليان جبسن نيرترا بزح حجز كجبرالا زخليان كنبل كلنا ازي ناي كلت يوم حيلي I don't know بتعات أصافكون على الحيل اللهم زيو ناي طليان ناي جبسن كلت يوم حيل اللهم ده حيلنا إمارات ناي كلت يوم حيلي عزفناتون كلت 3-4 عزفناتون حيل كم زلوا مغطبة بجوادا بسلوا بغلو دونالد ترامب دما كاب مان من العلي نزيوم يكسمع زغل سلامتاي أبتعدهم بزو إنفستمنت اللو درو بليونات جنزبناتهم أبتنا أجندة ناي دونالد ترامب ينفست يقبر له أما أكلاي مبرع كجبرز دل زل بوليسي قدامه تحجزناتو إيفن نتي قازان مهنات نتكوينات تطبيلو نمهنات ناتو نحنا لنا الكايبل ولو سلازي دونالد ترامب كابزنا العلي فيفوريت ناتو كل واي كلني بغرب عرما زاب زمتي لكم صنعكم سمعوا وجه. Indeed, the world. Listen to this. Where we have somebody who's going to go from $100 to $200 billion, and we have many other people, and we'll be bringing some of them out. Some of them like to do it somewhat more quietly, and some don't, and they feel so strongly about the country that they want to let people know about it. But it's an honor to have such a great investor investing in our country. In fact, addressing the media briefly himself, Sajwani expressed enthusiasm about Trump's leadership. He was elected in November. We've been waiting 4 years to increase our investments in U.S. to a very large amount of money. We are a company operating in more than 20 countries around the world. We have delivered more than 45,000 luxury units and another 45,000 in the pipeline in data center. You see, the firm is already well known. So انتهي زبل زلو تريوالهم ننزع عينات انفستمنت نخنقبر ننوحينا نتصبنا يرنا سلازي دونالد ترامب متيلو اتندليو زنبرنا سليتنا له حجي اب امريكا انفست نخنقبر ريد خمزلنا يزبل زلو سلازي انتهينا نرزلنا ابزي وانزي اتكونتات كسع كندي امارات ابت وشت انر سيركل ناي دونالد ترامب كمزلو زيجنا حدش عمد بارتيز نبر دونالد ترامب ايفن ابو كمزنبرن ابتي انر سيركل ناي دونالد ترامب زاتو مخانون ኣብ ውሽጢ ድማ ብዙሕ ዝምድናን ሓይልን ቅርበትን ዘለዎ መራሒ ምዃኑ እዩ ዝንገር ዘሎ ስለዚ ኣገይን
إذا كنا تعتزي صبغ غيرنا كنستقبلوا لك كلالنا أنا am very sure pretty sure أبي إرترا نزو كنا تعتزي بقربة يكتاتلوا كم زلوا تريا بالليل okay now نبزو بانا قزنا كنسجر نب أفريقيا قزنا نسجرنا بجمع. Well, it's delivered on one important thing. It is a store of value, not too different than gold, right? So it's up 30,000% in the last 10 years. There's very few other assets on the planet have done that. Maybe NVIDIA, they're the ones that make the high-end GPUs that power generative AI. So when I think about what's going on here, it's a $2 trillion market cap. It's not going away. And if you think about why it's gone up of late is because of the promise of deregulation, the leaning in. And I'll just say this. So بحفشة أب كريبتو سبيس قصالة أبديت بكم على investment space كساكنين العلمة خمسة له أبزنز حلفاء عدة معطات كريبتو نتاحت قص وريد له تي دي leverage بلو بزح سب بعدام بقالنا أتي وصل زنا برين جزيون تحت وريد له again زعبا كريبتو تخكل الناس اللي انت لكم تتنقعوا بفلا بيتكوين خالي شيت كوينز بهلا لول في شمو داي فلت أشحات كوين ساوي invest قبرت لهم سو تنقع أخذ ليكم يعني بزعبوا مخريه بنيه بزعباتهم عبيتي أبتي business potential زلوا من أبوم يزب لكم زلوا بيتكوين invest قبر زلهم جن again زخول عبيد دونالد ترامب دي regulation حقنا مغيار سلا زخونه كسب حجي دونالد ترامب ولا حنتي قبرن سلا دي على وقتي تحت دور دلو correction يو متعرراي نايتهم دفوره نايتهم زي فلتو زوات أولون تحتي market manipulation وني كايدا اللي يزبال توم عبيتي corporations بعد بلاك روك بميديا جيروب نتكونتات تحت خمس ورد يقبروا تحتهم بس ورد هدما يزوقوا ولا يجزوا ولا وصم شو عليه خيط توم سايت مهاركم again كل جزء تازم لكم ريخم كم تاع مغري كتكتولي معتنكم كي تسنبدوا كي ترعدوا again نتعدل تتعاملوا زيادة رايك لكم زلي أكال جزء زيادة حبريتاكم بكم سلزي there's going to be interesting time تتعاملوا leaning in. And I'll just say this. If you think MAGA movement is a strong political movement, just wait until you see these Bitcoiners. This is like one of the strongest financial religious movements that I've ever. So MAGA تبع make America great against بال movement اللي هو ناي دونالد ترامب. زي movement زي مقصاص زي حياة ندحري لكم ناي بيتكوين ناي كريبتو community كم political force كوين كما تسمى جمرة بفلا يبزوان زي أب أمريكا كسب مرجع ناي دونالد ترامب زنبرة 50 مليون حزب أمريكا أب كريبتو involve غير 5 ليزن كر. This number is increasing. زين عبيك غيرو حدا حبي political وحيلك خونيو. أنصار ناي كريبتو سبات كيت كادر عجي بوليسين مغيار كبيت خونيو. كلا سلا زواجات زودل زلوا منجست أمريكا جو بايدن بتعميو نتكونتات كاسيو زفتن زلوا هذا كابود ما نتي تقوميتو زنبرة بيتكوين كشوت إيلو نبع داقة يمتقول له دونالد ترامب كيما تخلو. سلازي بزح معنا جريز قبر زلوا عقل تغييركم things are going to change. سلازي أنا جاين تخك الناس اللي مثلا كلوكم يزي حجزكم بوك أبو مغتالجن ناب أفريقيا كذا نسكرنا. What's going on in Africa? Let's start here. Foreign Minister Wang Yi has met with Chadian President Mahamat Idris Deby in N'Djamena. Wang Yi, who is on the third leg of its four-nation Africa tour, say China is ready to work with Chad in implementing pacts agreed on by the two countries. The Chinese top diplomat said China will provide support for Chad's development. China نفسه كف عمد كجمر كله منيستر قدات وصاي توب دبلوماتنا تشاينا وانجي منيستر قدات وصاي مالتيو قدامي تقعزناتو أبز حلف عسر عمد قدامي تقرناتو ناب أفريقيا زمالته مالتيو أفريقيا نمبر 1 يعني تشاينا مالتيو جربا يبلو نمبر 1 برايوريتي ناتنا أفريقيا سلزخانت قدامي تسقمتناتنا ناب هجرة أفريقيا هنا نخيل بمبال ناب أفريقيا يمزخدو أمريكا أفريقيا قصر خندي أفريقيا أنا أمريكا عند لكم دما جو بايدن أبتن 4 عامات في سلطان زنبرلن أبتن مودة تورحي ناب أفريقيا خيدو لذي قدامنا تيا ولا شرا قدامنا كاب شرا نشرا أفريقيا ني أمريكا مالتيو يس نتحبتن الموساد أفريقيا أنا حاليا لو من أقل ملك كل خلود السنة هذا ستوري حفشة قدامنا تشاينا سافريقيا أبي شركة كم زراعية بتتجبروا سجمتي بزربهم ده يكون بتكبروا مخاط كت مزنوم زلكا سلزي نا تشاينا وانجي ناب ممتيلو ناب تشاد مالت كنت مالتي أبزن زحلفة أبز حتى روان ناي فرنسا وتهدراو مدبر عاتي سراويت ناي فرنسا وصو زبلايو سلزي بوتوم أبع البوركينا فاسو براشا تتكيو كنبل كلنا براشان تشاينا نجين أبجع دما قلتي في مني أطلو بريزنت منيسو جهات وصاينا تشاينا أتيم سمير رخبالو سلزي أوروبا أمريكا يقلفوا بوتاناتو بتشاينا راشان يتكالو صبودي حما قال هرستي أفريقيا قال مريجا كلوا مخالط راي صبغيو
معناته مرجع كم زي بلهم غيرهم نحن تخيلنا لكم بتميت كتموتيهم حكمنا كسونيهم تمرت خسونيهم تغرس خسونيهم نابليهم زيس اوتولم نيرم لو مجن وتا بوتا خازتك ماليز له بمبال افريقيا نايب حق عقماتر الا مالتي. As the two countries work towards expanding relations, on his part, Mahamat Idris Deby Itno sent greetings to Chinese President Xi Jinping, calling him a visionary leader who has led China to achieve great economic takeoff. While appreciating China's support for the development of Africa, Itno said China remains a strategic and trustworthy friend of Chad. The Chadian president also sent his condolences to the Chinese government and its Chinese people over the earthquake in Xizang. So comes in the Zelena, China, قطعالي دبلوماسياوي منقسقاس مس أفريقيا، ناي بيزنس منقسقاس، ناي كالي منقسقاسات تقبر زلا، كم زنا بلاي قتلالو بنتعرو أمريكا أبزز خدته بفلا أوروبا أمريكا كو ربحاناتهم بسلامة من قد تزيجرهم بفنشا مسخا نمبزعت نجارات أفريقيا بفنشا مسانا خد كسلوا لكم قبلهم يقوليهم أعمل لهم أوروبا جن بفنشا قبل عقم سلو زي بلهم مونغو أي كابتنا خون استرف زل حيلن تلو أوروبا زبال حيليو تشاينا جن كم نريو زلنا وعزوا يغتسلالو نغتسل ناب أفريقيا كسنا ما مريسنا أتنا كدنا ناب إثيوبيا كسنا ناب جبت كسنا نسكر ረዋል የሞቃዲሾ ሽማምንት ኢትዮጵያን ለመበቀል የግብጽን ጦር ጎትተው አስገብተውታል። በአንጻሩ ለኢትዮጵያ ጦር አሳሪ ቅድመ ሁኔታ ቀርቦለታል። ዛሬ በተሰማ መረጃ ደግሞ ወደ ሞቃዲሾ በሚገባው የግብጽ ጦር አደገኛ ስብሰባ መጠራቱ ታውቋል። ሶማሊያ ስለሚሰፍረው የግብጽ ጦር ዙሪያ ሁለቱ ሀገራት በቀጣይ ሳምንት ይመክራሉ። በሁለቱ ሀገራት መካከል ውይይቱ የሚካሄደው ከጥር 7 ቀን እስከ 9 ቀን 2017 ዓ.ም መሆኑን የሶማሊያ ውጭ ጉዳይ ሚኒስትር ዴታ አሊ ባርካድ እንደነገሩት ብሉምበርግ አስነብቧል። ግብጽ አትሚስን በሚተካው በአዲሱ በሶማሊያ የአፍሪካ ሸንታና ምርዘለና ግብጽ ሰራዊታና በሶማሊያ ክትለኽ ስለዝኾነት አዛራብ አርስና ኾነ ይመጻሎ ንኢትዮጵያውያን እዚ ዓብዪ ኣገዳስነት ዘለዎ ነጥቢ እዩ። ምክንያቱ ኣብ ጎረቤቶም ሓንቲ ቀንዲ ጸላኢትና እያ ዝብልዋ ንስጋትናን ንርጋትናን ዓብዪ ሓደጋ ዝኾነት ሃገር ዝብልዋ ኣብ ጎረቤት ሃገሮም ገጅፍ ወታደራዊ ዓቕሚ ትእትላ እቲ ቦታ እሶም ዝኣትውሉ ዘለዉ ናይ ኢትዮጵያ ሰራዊት እውን ዘለዎ እዩ። ስለዚ ክልቲኦም ፊት ንፊት ኣብቲ ቦታ እቲ ከመይ ይከውን እቲ ቦታኦም ዊ ዶንት ኖ ግን እቲ ኣብ መንጎን ዘሎ ቴንሽንስ ፀገም ናህሪ ሽግር ኣብ ግምት ኢቲኻ ቀሊል ክኸውን ኣይኮነን። እቲ ጉዳይ ድማ ካብ መዓልቲ ናብ መዓልቲ ዝተፈላለየ ዓይነት ትንተና ዝወሃቦ ዘሎ እዩ። ሓደ ካብዚ ንእዚ እናተባህለ ከሎ ኣብ ግብፂ ብዙሕ ነገራት እዩ ዝንገር ዘሎ። እዚኣ እስኪ ስምዕዋ قوي لو كان المسؤول عنكم إنسان مش كويس خافوا على بلدكم. لو إيده متعاصى بدم الناس خافوا على بلدكم. لو إيده واخدة أموال الناس خافوا على بلدكم. الحمد لله رب العالمين لا دي موجودة ولا دي موجودة. الحاجة الأخيرة خالص بقى مصر دولة كبيرة قوي. مصر دولة كبيرة እዚ ንሪኦ ዘለና ብምክንያት በዓለ ልደት ናይ ኦርቶዶክስ ናይ ምብራቃዊት ቤተክርስትያን ማለት እዩ ልደት ፅምብል ናይ ልደት ኣብ ቤተክርስትያን ተረኺቡ ኣብድልፈትሕ አልሲሲ ኣስላማ እዩ ሃይማኖቱ ኣስላማ እዩ። ኣብቲ ናይቲ ሃገር ክርስቲያን ኣዝዮም ብዙሓት ኣይኮኑን ብፐርሰንተጅ ኣይ ዶንት ኖ ክንደይ ፐርሰንት ናይ ግብፂ እዩ ኣስላም you just tell me. I think the عبية percentage ناتهم I don't know 80-90% اللي يكون كونوا خليهم I'm not sure. ስለዚህ I can check it myself ولا statistic. كل سنة وانتم طيبين. So انتهي زبل زلو أب جوجل منجو check قبرتني هي 9% نايتي زبناي جبتي السني إسلامي ሃይማኖቱ ስለዚህ 10% ጥራይም ክርስቲያን ኣብቲ ናይ ክርስቲያን በዓል ኣብ ቤተ ክርስቲያን ኣትዩ ዝገብሮ ዘሎ ኩነታት ንርኢ ዘለና ፅቡቅ ኣብነት እዩ። እዞም ከም ዝገብሩ መራሕቲ ቅዱሳት እዮም ናይ እግዚኣብሔር ልኡኻት እዮም ገለመለ ማለት ኣይኮንኩን ኣነ absolutely not ግን ንህዝብኻ ክብሪ ክትህብ ድማ ግቡእ እዩ። ስለዚ ንህዝብኻ ሓድነት ናይቲ ሃገር ክትሕሉ እንድሕር ኮይንካ ክትገብሮ ዘለካ ከም መራሒ ግዴታ ኣለካ። እዚ ኣብ ኩላቶም ንኩላቶም ሃይማኖትካ ክሓድ ሃይማኖትካ ግደፍ ዝበለካ ያለን ግን እቲ ህዝቢ ሓድነት ክትፈጥረሉ እንተኮይንካ ስቂልካ ኣብ ናትካ ጫፍ ኮይንካ ጥራይ ኮንካ ናብቲ እናኸድካ ሓድነት ክትፈጥር ክትፀር ክትክል ኣለካ። እዚ ሓደ መልእኽቲ ክኸውን ከሎ ክዛረብ ከሎ ግን መበል ካልኣይ ዲ ሳልሳይ ግዜ ዝዛረብ ዘሎ ከምዚ መራሒ ናይ ግብፂ
تايز بنزلو مرحنا أتكم دم إيدو أبدم زأتو أنتخونه ويون تروي تزيبلو ويون حماق نجارات اللو بزعب هاجركم حسابو بزعب هاجركم تتفرهوا لكم يزبل I think أبسف لالي مدرخ تزاري بوالو بدي حرم جارجع زفرهو نجار كم زلو زر كنتات هالو دايم زبلو بريزنتنا يجيبسي عبد الفتاح السيسي أوش تحدي عاب تقبلنا سلا زيبلو من نال بعد كابتوش تحدي هذا نجار انت جنفيلو أبسلت أنت توقبل كم زي كل أبسك قاعد كم زلو يز نجار سلازي نابتوم كريستيان كيدو توم كريستيان actually لك كم بشار الأسد ولن تقول توم كريستيان سبقيرو يمزدقفوني رام معناته نتوم minority مسألة زبط سلازي نبرة زون أنت تقول نابتوم كريستيان نابهم تسجل اسم كم بروي كلهم يمتاز عمي تعود إسلام يمدحريلنا سلازي إسلام بيز على اللويو حفشاجن كاتسالك الزارب كله فرهي كم زلو زتنبه زغا هذا نجار تتفنجراب تهجر كم تاب سوريا زقاتمه أب قربيت ليبيا زقاتمه أب كالو زقاتمه نسون حدا جا كودكو خمزغل سقات كم زلوي وناف السودان زقاتمه فرهي كم زلوي زاري تمالي من رجع تغيرو بقفع قطر تعويتو حمشت عامت مراحل خون تباهلي بالجن أجاي أبتوش تان هجرات زي أجابت كم زلون كتباوس أجام كم زلون قالوا كنتات بمتاو ما يبقبسي كمتي قالوا زري وازلو زي كنت وشتاوس أجاماتا هذا جنيا كون كم زغل أمريكا جن أبسلتان كلي دليوا كم زلون إسرائيل لما أبسلتان كلي دليوا معناته دحري من كم زمان سلدي فلتو أمريكا وإسرائيل تسألي عطونا السبزجن بقليلو كابسلتان كالي وكم زغلو جن بوتو ببنك تكاخل معناته تهزبين إسرائيل زفتوز بكم زي كونه سبق يروميم زفلتو that's why السيسي نبعلو أبسلتانو سكازلو خويني سمع كايم زبلو حفشاجن تنا هيمانوت مستمر هيمانوت تراخي بس جبرو بعي وجن كم تبغى نجريه but again ጉዳይ ናይ ሶማሊያ ኣብ መንጎ ክልቲኦም ሃገራት ዘሎ ኩነታት ኣዛረባ ርእሲ ኮይኑ ከም ዘሎ እዩ ዝንገር ኣብ መንጎ ኢትዮጵያ እዚ ኣብዚ አንተ በሂበኩም ጸናኩም ማለት ተልኮ አውሶም ውስጥ እንደምትሳተፍ የሀገሪቱ ውጭ ጉዳይ ሚኒስትር ባዲር አብዱላቲ ማረጋገጣቸውን መዘገባችን ይታወሳል። በሶማሊያ አዲስ ተልኮ ተሰጥቶት በሚሰፍረው የአፍሪካ ህብረት ሰላም አስከባሪ ጦር አውሶም ግብጽ ወታደሮቿን የምታዋጣው ከሶማሊያ በኩል በቀረበላት ጥሪ መሰረት ነው ሲል ብሉምበርግ በዘገባው አመላክቷል። የሶማሊያ መንግስት የኢትዮጵያ ወታደሮች በአፍሪካ ህብረት ልኡካን ውስጥ መካተታቸው በዚህ አካባቢ በትግራይ በጣም ወሳኝ አካባቢ ነው። ተጽዕኖአቸውን ለማሳደር አሁን አይደለም ቆይቷል። እንደቀላል ማየት ያለብን አይመስለኝም። እንደቀላል ነገር ተደርጎ መወሰድ የለበት አይመስለኝም። ከታሪኩ መታየት ያለበት ይመስለኛል። ጀስት የሻዕቢያ ፍላጎት ትግራይን ሌላ ሀብት ለማጥራት ኢትዮጵያ ውስጥ ማረማመጃ አካባቢ እንጂ ከዛ ያለፈ ሚና ያለው ብለው አያምኑም። حدا بلا إيرترا بفلاي دما بلا شعبية فلويت سنن قرحن تنزل وسب every time نشتي بكوك تركب كلا نشعبية أنا منكاف نشعبية حماق نمهاب قصر حدا تسلاف زغون قبر أسرات حجون زرباتاتن ملحسن ورويرو كلا يدو ما صاد كان كل يوم تأكيبهم متيوم علو تزبهال زلو سمعوا أبزون ፈጸመ ሕዝቡን ለዓላውነት ግዝአታት ትግራይ ወሪሩ ዝርከብ መንግስቲ ኤርትራ ኣብ ልዕሊ ምክትል ፕሬዝደንት መንግስቲ ትግራይ ጀነራል ጻድቃን ገብረትንሳኤ መደብ ቅንጽላ መኺሩ ተባሂሉ ኣብ ልዕሊ ብጾቱን ተናሓናሕቱን ዝነበሩ ተጋደልቲ ኤርትራ ከምኡውን ኣብ ኢትዮጵያ ኢዱ ብምስዳር ብግንጸላታት ዝሕመ ብኢሳያስ ኣፈወርቂ ዝምራሕ መንግስቲ ኤርትራ ኣብ ልዕሊ ተጋድላይ ጻድቃን ገብረትንሳኤ ቅንጸላ ከካይድ ከም ዝመኸሩሉ ተሓቢሮሎም ቅድሚ ክልተ ሰሙን ህግደፍ ምስ ኣብ ደገ ዘለው ቀንዲ ኣባላቱን ደገፍቱን ዓብይ ናይ ዝምይጥ ኣካይዱ ነይሩ ኢሉ ዝጀመረ ፍልፍል ሓበሬታና ዶክተር ጎይትኦም ኣብ ትምይጥ ዓብይ ዛዕባ ዝነበረ ጻድቃን ክውገድ ኣለዎ ዝብል ዘረባ ይብል ዳርጋ ኩሎም ርእቶ ዝሃቡ ኣመራርሓ ደገፍትን ኣባላትን ህግደፍ ቀንዲ ጸላኢና ጀነራል ጻድቃን ንሱ ክውገድ ኣለዎም ንሱ ካብ ህይወት ክሰናበት ኣለዎ ዝብል ሓሳብ ኣንጸባሪቑ ኢሉ ምውጋድ ጻድቃን ቀዳምነት ሂብና ክንሰርሖል ኢኖም ንሱን ተወጊድና ኣብ ትግራይን ኢትዮጵያን ዘለውና ትምታት ንምስኻም ኣይከብደናን ቅድሚ ኩሉ ግን ንሱ ክእለለዎም ካብ ስልጣን ጥራሕ ዘይኮነስ ካብ ምድሪ እውን ክእለ ዘለዎም ኣብዚ እንደብረጽን እውን ምሳና እዮም ዘለው ዘሰክፍ የብልናን ይብል ሓደ ርእቶ ወሃቢ ኣመራርሓ ጽንጽዋይ ናይ ትግራይ ኣነ ብሓቂ it's pretty funny ኣብ ደገ ዘለው ኣባላት ናይ ህግደፍ ብዙም ተኣኪቦም ንጻድቃን ንኽኣሊዎ what a joke man قربسي قرب أي حسبون دي معناه يردانن يكو I know ترى سب زبصو حبريتان نيو قال قلت بلو تقول يوم قل
ቀዳማይ ነገር ጻድቃን ኤርትራ ኣብዚ እዋን እዚ እንታይ ዓይነት ስጋት ክፈጥረላ ዝኽእል እወ ኣንጻር ኤርትራ ሰፊሕ ዝኾነ ፕሮፓጋንዳ ይገብር ከም ዘሎ everybody knows that's not something new ሓድሽ ኣይኮነን ፍሉይ ተርእዮ እውን ኣይኮነን ስለዚ ብተደጋጋሚ ዝገብርዎ ዘሎ ተርእዮ እዩ ግን ጻድቃን ኤርትራ ወላ ጀነራል በዓል ከዋኽብቲ ከሎ ንኤርትራ ሽግራ ይፈጥረላን ግደፍ ሎሚ ባድላ ክዳን ተኸዲኑ ህዝቢ ኣኪቡ ስለተዛረበ ኣብ ትግራይ ኣይኮነ ኣብ ኣዲስ ኣበባ ኮፍ ኢሉ ሓላፊ እዚ ናይ ሰራዊት ከሎ ዝገበሮ ፅልዋ እውን ርኢና ኣለና ኩሉ እቲ ክገብሮ ዝኽእል ኣብ ስልጣን ኣብ ኮረሻ ስልጣን ከሎ ገይሩ ክበፅሐ ይከኣለን ሕጂ እውን ተመሊሱ ብመንገዲ ኣቢ ተፈታውነት ረኺቡ ገለ ስልጣን ክረክብ ይፅዕር ከም ዘሎ ተጋሩ ባዕሎም ይዛረብዎ እዮም ብዙሓት ካብቶም ናይ ፖለቲካዊ ኣመራሕቲ ደው ገለ ዝበሃል ናይ ተጋሩ ብዛዕባ ጻድቃን ከመይ ገይሩ ኣብቲ ፖለቲካ ብኩሉ መንገዲ ምሳኣነ ብመንገዲ ምሁራት ገይሩ መፅዩ ፖለቲካዊ ኩርስናቱ ንክገብር ይፅዕር ከም ዘሎን ጠቕላላ ኣብቲ ፖለቲካዊ ሓሸውየ ናይ ትግራይ ቀዳማይ ዝሕተት ሰብ ምዃኑን ወላ እውን ኣብቲ ብረታዊ ቃልሲ ዝገብርዎ ዝነበሩ እውን ሓደ ካብቶም ንትግራይ ኢዶም ንክህቡ ንኣዲስ ኣበባ ከይኣቱ ዝኸልከሎም ምዃኑ እውን ይሓሚዎ all this ናቶም ጉዳይ ክኸውን ከሎ again ጻድቃን ከም ድማ ትገብር ኣስራ ዝበሃል ገለ ካብቶም ፍልይ ዝበለ ፀረ ኤርትራ ሓሳብ ዝጥቀሙን ጻድቃን ድማ ምናልባት መለለይ ታርጋ እንተለዎ ኣብዚ እዋን እዚ ሰራዊት ናይ ኤርትራ ኣብ ውሽጢ ትግራይ ግፍዒ ይፍፅም ኣሎ ዝብል ኣብ ዝቐረባ ዝበሎን ቀፃሊ ምንጪ ናይቲ ኣንጻር ኤርትራ ዝግበር ዘሎ ፕሮፓጋንዳ ብፍራንስ 24 ድዩ ዶቸ ቬለ ድዩ ብዘ ኢኮኖሚስት ድዩ ብዓይናይ ፓብሊኬሽን ድመፅእ ቀዳማይ ከም ምንጪ ዝጥቀሙሉ እንተሎ እቲ ጻድቃን ዝበሃል እዩ ስለዚ ሓደ ነገር ዛረብ ሽዑንዑ ተበጊሶም ሓደ ዓብይ ወታደራዊ መኮንን ካብ ውሽጢ ትግራይ ከም ዝበሎ ምንጭና ብምባል ድማ እቶም ካልኦት ኣርቲክልስ ድዮም ዋላ ቪድዮ ንክገብሩ ከም ምንጭን መወከስን ዝጥቀሙሉ ሰብ እዩ ስለዚ ኣጀንዳ ኣብ ምስራሕ ዓብይ ኣስተዋፅኦ ዘለዎ እዩ ኣብ ደገ ኮይኑ ምናልባት ንዘይፈልጡ ገለገለ ነታ ቪድዮ ነዚያ ቪድዮ ከንብብዋ ክሰምዕዋ ዝኽእሉ እንተለዉ ግን ሻዕብያ ምናልባት ንዘይትፈልጥዎ ከም ሻዕብያ ይኹም ተወከስዎ ካብ ደገ ብዙም ይኹን ብጉግል ቻት ወይ እውን ብካልእ ዓይነት ሶፍትዌር ተማኺርካ መንግስቲ ንምእላይ ኣብ ትግራይ ዘሎ ሓይሊ ወይ እውን ጀነራል ንምቕታል ኣብ ሶፍትዌር ዝዛረብ ኣይኮነን ሻዕብያ ሙሉእ እግሩ ኣብ ኤርትራ እዩ ዘሎ ክገብሮ ዝደለየ ድማ ብደገ ገይሩ ኣብ ደገ ብዘሎ መንገድታት ኣይኮነን ዝገብሮ ክገብሮ ተደልዩ ኣብቲ ቦቱ ብኣካል ስለ ዘሎ እዩ ዝገብሮ ስለዚ ኣይ ቲንክ እቲ ፋንታዚ ናቶም ኣገይን ኣጀንዳ ንምፍጣር ስለ ዝኾነ እቲ ኩነታት ቀፃሊ ከምዚ ዓይነት ቴክኒክ ክጥቀሙ እዮም ንሕና ድማ ነቲ ዘሎ ኩነታት ኤክስፖዝ ምግባር ሓሶት ምዃኑ ንህዝብና ድማ ብከምዚ ንኸይታለል እዚ ዝገብርዎ ኣጀንዳ ከም ዘለዎም ንምፍላጥ እዩ እቲ ፀገሞም ግን ባዕሎም ኣተኪሮም እንተዝዛረብሉ ኣብ ጉዳዮም እንተዘተክሩ ዝሓሸ ምኾነ ነይሩ ምክንያቱ እቲ ዘለዎም ፀገም ኣክንዲ ናብ ኤርትራ ከሳግርዎ ከምዚ ዝመስል ኣብ ልዑል ናይ ተቓልዓይነት ኩነታት ተላሓሲ ናይ ግዜያዊ ምምሕዳር ላዕለዎት መራሕትና ንናይ ትግራይ ብሄራዊ ድሕንነት ዘይኮኑ ዝሰርሑ ዘለውስ ንናይ ውልቆም ስልጣን ንምድልዳል ንሰራዊት ትግራይ ሕቶት እዮም ኣብ ልዕሊ ህዝቢ ትግራይ ጆኖሳይድ ዝፈፀመ ናይዛ ሃገር ሰራዊት ክዳኑ እኳ ኢንፋክት ክዳኑ እኳ ክንሪኦ ንስከፍ ሓፍተይ ትስከፍ ኣደይ ትስከፍ ጓለይ ትስከፍ ተደፊራ ፌስቱላ ዝሓወት ኣደይ ክትብህርር ናይ ሰራዊት ምክልኻል ሃገር ዝዕድም መራሒ ትግራይ ኣብ ዘለላ ኩነታት ኣለና ተቓልዓይ ንኽምልከት ብስሙዕል ፕሪቶርያ ቅድሚ ዲዲኣር ክፍሰቱ ዝግብኦም ነገራት ክፍፀሙ ዝግብኦም ነገራት ከይተፈፀሙ ዝድሕረ ቀዲምካ ዝቅድመ ድሕርካ ዲዲኣር ንናይ ፀላእትናን ንናይ ጆኖሳይድ ኣብ ልዕልና ዝፈፀሙ ብዝጥዕም መልክዑ ህዝቢ ትግራይ ብዘይ መከላኸሊ ሰራዊት ክተርፍ ብዝገብር መጠን ኣብ ዲዲኣር ተፀሚዶም ኣብ ዘለውሉ ኩነታት ንርከብ ማለት እዩ ብዝፈጠሩ እዚኣ ኤግዛክትሊ እቲ ጻድቃን ዝበሃልን ጌታቸው ረዳን ዝገብርዎ ዘሎ ወይ ዝዛረብ ዘሎ ትግራይ ሓይሊ ከም ዘይህልዋ ወታደራዊ ብረታ ኣውሪዳ ብፌደራል መንግስቲ መፅኡ ክከላኸለና ኣለዎ ክብል ከሎ ኢዶም እዮም ዝብል ዘሎ ቀደም እንዲኦም ኣብ ውዕል ፕሪቶርያ ክፍርሙ ከሎ ኢዶም ሂቦም ግን እቲ ህወሓት ዝበሃል ገለ ወታደራዊ ዓቕሚ ክህልዎ ይደሊ ነይሩ ቀልጢፉ ብረት ከውድቕ ሰራዊቱ ከውርድ ኣይደልን ነይሩ ምክንያቱ ንዝኾለ እቲ ምዕራብ ትግራይ ድዩ ገለመለ እንተከልኪሎምና እንታይ ክንገብር ኢና ዝብል እንተታት ስለ ዘለዎ ሰራዊት ክሕዙ ይደሊ ነይሮም ጻድቃን ረዳ ድማ ንዑ ነውርዶ እናበሉ ይዛረብዎም ኣለዉ ካልእ እዚ መሰልቲ ውዳይ ናቶም
ንመራሕቲ ሕወሓት ብትርኻሲሶም ትግራዋይ በዓል ሃፍቲ ኣይተዘርኡ ከብረ ሊባኖስ ነቶም ፍቆድኡ ማዓስከራት ኣብ ሕማቕ ኩነታት ዝርከቡ ተመዛበልቲ ምዕራብ ትግራይ ብምሕጋዝ ዝፍለጥ እዩ ንመራሕቲ ትግራይ ድማ ትርር ዝበለ ወቐሳ ኣሕሊፈሎም እቲ ቢልዮነር ኣብ ማእኸል ተመዛበልቲ ሰብዓ ካሬ ተረኺቡ ንበዓል ልደት መውዓል እንግዶት ምሳሕ እንትገብር ዘረባ ኣስሚዖሎም እቶም ኣብ ክልተ ጉጅለ ተመቃቂሎም ንስልጣን ዝናሓንሑ ዘለዉ መራሕቲ ሕወሓት ንህዝቢ ትግራይ ጠሊሞም እዮም ኢሉ ተዛሪቦም ተመዛበልቲ ወገናትን ግዝኣታዊ ሓድነት ትግራይ ከይመለሱም ኣብ ንሕንሕ ስልጣን ዝርከቡ መራሕቲ ሕወሓት ኣብ ክንዲ ስርሖም ዝሰርሑ ንህዝቦም ዘገልግሉ እከለ ናይ እከለ ደጋፊ ወይ ድማ ወዲ ዝኸባቢ እናበሉ ፀረ ባህሊ መንነትን ታሪክን ህዝቢ ትግራይ ይንቀሳቀሱ ኣለዉ ክብል ከሲስዎም ኣሎም ብሓፈሻ እቲ ዘሎ ኩነታት ናይ ትግራይ ኣብ ዲቕ ዝበለ ሓሸውየ ዝኣተወ ኮይኑ ኣብቲ ጉዳይ ናቶም ዘይኮነ ኣገይን ኩሉ ግዜ ናብ ኤርትራ ኣካል ናይ ተሓሸውየ ናቶም ንኽገብርዋ ፕሮአክቲቭሊ ደይ መደይልካ ስራሕ ከም ዘሎ ምክንያቱ ፀገምካ ምፍታሕ እንታቢካ ናይ ደገ ፀላኢካ ትደሊ ምክንያቱ ሽግርካ ክትፈትሕ ስለ ዘይከኣልካ እትዮም ደገ ዘለዉ እዮም ዝሓላልኹልና ዘለዎ ብምባል ናብ ኤርትራ ክትገብሮ ኤርትራ እንታይ ክትገብር ዘለዋ ካብዚ ጉዳይ እዚ ኤርትራ ኢዳ ነግራን ሒዛትሎም ኣላ but that's not enough እኹል ኣይኮነን ንዓታቶም እዚ ከዓ ምስቲ በዓል ማይክል ሩብን ድዩ ማርቲን ፕላውት ድዩ ሚካኤል ሩብን ድዩ ማርቲን ፕላውት ቲቦር ናጌ እዞም ሎቢስትስ ናይ ኣሜሪካ ዲፕሎማት ኣንጻር ኤርትራ ፕሮፓጋንዳ ዝፅሕፉ ካብዚኣቶም እዮም ቀለብ ዝረኽቡ ናይ ሓሶት ሓበሬታ ካብዚኦም ወሲዶም ፀዓዱ ስለ ዝኾኑ ነታ ሕብሮም ተጠቂሞም ይሕንጥጡ ብገይሩ ድማ ይቕፅል ንቐፅል ኣብቲ ናይ ኢትዮጵያ ጉዳይ ንመለስ ትራንስፎርሜሽን እንበለው ወይንም ደግሞ የአመለካከት የፖለቲካ አቋም ለውጥ ሲያደርግ አሁን የመጀመሪያው አይደለም ምናልባትም የመጀመሪያው ለውጥ የታየው በ2000 ጉዳይ ናይ ጆሃር ወላውነቶም ናይ ኢሊት ናይ ኣምሓራ ኣዛረባ ርእስን ዓብይ ዛዕባ ኮይንዎም ኣሎ እቲ ጉዳይ ድማ ኣብዚ ሓንቲ ታሪክ ንድሕሪት ምልስ ኢልና ንስማዓዮ ኣብቲ ግዜ ፅቡቅ ዝነበሩሉ ከመይ ዝበለ ሽግር ከም ዘጋጠሞም ኣብዛ መፅሓፍ ናይ ጀዋር ዝወፀት ካባያ እዚያ ስምዖ ሳብ ስለ ዘተሓሳሰቦም ነታ ሃጓፍ ንምፅባብ ብዙሕ ፈቲኖም እዮም ድሒሩ ግን ንሳቶም ባዕሎም ካብ መንግስቲ ተደፊኦም ወፁ ለማ መገርሳ ካብ ፕሬዝደንትነት ክልል ኦሮሚያ ከም ተኣለየ ምስ ተሰምዐ እቲ ምክንያት እንታይ ከም ዝኾነ ምስ ሓተትኩ ቀዳማይ ሚኒስተር ስራሕ ስለ ዝፀዓቆ ንዕኡ ንምሕጋዝ ናብ ፌደራል ከይዱ እዮም ኢሎምኒ ኣነ እውን ብምእላይ ለማ መገርሳ ባህ ንዘይበሉ ህዝቢ ብመንገዲ ሜድያ ንምርጋዕ ፈተንኩ ድሒረ ግን ለማ መገርሳ ብዘይ ድሌቱ ካብቲ ቦታ ከም ዝተኣለየ ካብ ባዕሉ ፈለጥኩ ጉዳይ ለማ እናተሓሳሰበና እንከሎ ልፍንቲ 4 ውድባት ንዝኾነ ህይወደግ ብምውሃድ ናብ ሓደ ሰልፊ ናይ ምቕያር መደብ ከም ዘሎ ሰማዕና ነዚ ትልምዚ ተግባራዊ ንምግባር ንድፍ መጽሓፍ መደመር ቀረበ ምግፋዕ ለማ መገርሳን ምውሃድ ገዛእ ሰልፊ ምትላሙን ኣሞንጎ ኦሮሞን ካልኦት ብሔረሰባትን ዘይምርጋዕ ብምፍጣር ሓደጋ ከምፅእ ይኽእል ኢለ ስለ ዝጠርጠርኩ ምስ ኣቶ ሌንጮ ብምዃን ንቐዳማይ ሚኒስተር ኣዘራሪብናዮ ምስ ለማ መገርሳ ወላ ሓንቲ ዘየሰማምዕ ጉዳይ ከም ዘይብሎምን ከም ቀደም ብፍቕሪ ብሓባር ኣብ ምስራሕ ከም ዝርከቡ ነገረና ለማ ባህ ከም ዘይበሎ ካብ አንደበቱ ከም ሰማዕኩም ስገለጽ ኩሉ ኖ ትጋገለኻ ለማ ወላ ሓንቲ ይኮነን ሓድሽ ነገር እንተደኣሎ ድማ ብምዝራብ ክንፈትዖ ኢና በለኒ ብዛዕባ ውህደት ይወደግ ብዙሕ ክዕለና አይደለየን መጽሓፍ ምድማር ትዳሎ ከም ዘላን ነቲ ትልሚ ኣብኣ ከም እንረኽቦ ብምሕባር ንንድፍታ መጽሓፍ ከም ዝልኸልና ቃል ኣተወልና ብወገና ይወደግ ምፍራስ ግዜኡ ከም ዘይኮነን ንመስርሕ ምስጋር ከሃስዮ ከም ዝኽእልን ከነረድኦ ፈተና ከም ስጋት ዘቕረብናዮ ምኽንያት ኣብ ውሽጢ እቲ ገዛእ ሰልፊ ግጭት ከስዕብ ይኽእል ዝብል እዩ ነይሩ ብፍላይ ምስ ሕወሓት ንዘሎ ሓርፋፍ ርክብ ብዝበለፀ ከጋድዶ ከም ዝኽእል ስጋኣትና ብምግላጽ ቅድሚ ምፍራስ ይወደግ ምስ ሕወሓት ኣጋጢሙ ንዘሎ ዘይምርዳእ ንምፍታሕ ቀዳም ብሕፅር ዝበለ እንታይና ንሰምዕ ዘለና ህግደፍ ኤርትራ ሓደ ፓርቲ ዘለዋ ብሓደ ፓርቲ ትመሓደር ሃገር እያ ብምባል ከሰይጥንዋ ከሎ ኢትዮጵያ ክንደይ ፓርቲ ኣለዋ ሓደ ዝሓለፈ 5 ዓመት እቲ ይወደግ ዝበሃል ቀደም ይወደግ ዝበሃል ከሎ 4 ፓርቲታት ናይ ኦሮሞ ናይ ኣምሓራ ናይ ትግራይ ናይ ደቡብ ህዝቦች ዝበሃል 4 ፓርቲታት ብሓደ ልፍንታ ቆይሞም ይወደግ ዝበሃል ነይሩ ይበሃል ነይሩ
أبي أحمد نزار بعتيو أليو حنت بلصقنا حنت بارتي زلاتا إثيوبيا حنت بارتي لاتا تا بارتي دما مرحناتا أبي أحمد يو سلازي أبي إثيوبيا كم زدو كبهال كله كساك ندي حشوية مخانون أبي أحمد دما نتحادى بارتي بلصقنا زبهالون بلصقنا زبهال أبي أحمد مخاني زنقر كجبرن كجدفن زخل أبت بارتي زخوني يخونات كجبر زخل نص مخانو بس بايتو كم زلهم بايتو كزرب كله أقل ما لا جليز بحالكن in general it's just at least fakes اللي مقبار كيلاتات يمسون هذا fakes اللي جيرهم نعلم بايتو كم زجابا زلو بايتو كم زوسونو أقل ما لتات يمزبلو ومكر بيدو قلو كبلو خلوه but at the end of the day it's just هذا party أبي أحمد زورة منقست كم زلو إذا ما صحفنا ناي جوهر محمد صحيف وازلو قودون قدا قدود نتوم إليت أرومو رئيس الزنبرم لما مرقس هذه كالوت كلاتهم رئيس الزنبرم كاس بقاس كابت منقست رايدي كون استغلالا زخون يخون بوتا كبون كم زي كالا سلازي أبتل إليت أرومو ما كلاتهم كابو زحمكو إشي لون كسبدولو زخول سبات راي أمتيو أفسلت عملي وزلو كلهم زمتريوم زلهم أبت منقستي تحتيهم بقعتهم كلاتهم كلهم That's why يخادم الدمرتهم زلو سلامتاي لعلين تخينام هزبنا عم كفتيو لعلي زخون سبات كم زايد لني and this by default أبي أحمد هذا سمارت سبا يكونن رينا لنا نوع وان intelligent سبا يكونن الذي كابو زحمكو تراي كم زلو هاجر دما كابو زحمكو أو تدراوي كابو زحمكو أبت محدرا كم زيو أما ده تنابيك بزيا صراحة يكونن إحنا نتزلو كنتاتنا رأنا ريبورت مقبار تراي كون ناتنا قداي بس غوين بتي أبي إثيوبيا بكل مداي إنريو زلنا مداي كنتات نزي مثل حجي نابتنا يرتراجز ناخذ سجر بفلاي بتي كل سب سمعي وزلو ويون أقداسي معبالة تباهيلو الزرب زلو من غيرتران أذربيجانن زقات ما كنتات بوكن جمر زي ريبورت زي رويترز قالوا منشنا فيديوهات ون يبلو أذربيجان بروتيست كم زقبرت ويون مراقبناتا أبقى ما جنب بحرنا يرترا كم ستحزن حجر ما كم زي كستات كنت مصر جميرة خمسة زي رويترز حركاتهم قدامي مقابرة نايتي CIA ويجلتها سلزغني زعبة يرترا صبوق صحف زي كليو سلام تاجنا مسؤولنا قدامه كابتن زخوني إيفنت أب عالم ريبورتس قبل حجرات مع رويترز يوم زي تسمعنا تالهم تقتلتونا اللوم تقتل كا نتناجر مجنزاب دما العلا قد سنة كلوي سلازي كم زر يزلنا دايم زبلو زلو أذربيجان تكونتات بمسرته ثلاثة مراقب ناي أذربيجان تبع الحجر ما أسينا بكل بحرنا يرتاتين نزبل ورح عصرت حدا إلى شوعته ورح عصرت حدا تلتشحن أسران 4 ينابتي إرترنا من يرترا كل ماي ويون كل بحرنا يرترا أتين تم خنيات زبوا زلود ما كم تري وزلهم worsening weather conditions while en route to Abu Dhabi via the Suez Canal. فلذي زخدوز نبرة تي تمراقب 10 شو من تسبات كرو كم زنبرة كرو ممبرز كم زنبرة ون بسنك ماق ويزر ناب كل بحرنا يرترا كم زاتوان نقعزنا تندما نأبو دابي كم زنبرة بسويس كانال غير كمالتي of course. سلذي the vessels شمان مالتي CMS باليان هذا CMS كمو دما سلسة نيرن operated by the Azerbaijani branch of Caspian Marine Services بال كم زغنن had contacted Eritrean authorities but failed to provide all the necessary details according to so in times of low زي مردا كم زقاتمن upon learning on the detention Azerbaijan sent a diplomatic note to Eritrea through its embassies in Ethiopia and Russia. ስለዚህ እትኩነታት መሰጋጠመቲ መንግስትና የአዘርቤጃን ምስተፈላለየ መንገዲ ምስ ኤርትራ ርክብ ክገብር ከም ዝኻለን ምስ ኣምባሳደራትና ኤርትራ ኣብ ኢትዮጵያ ዘለው ከምኡውን ኣብ ራሽያ ዘለው ክራኸብ ከም ዝፈተንን work is going on ነቲ ኩነታት ንምፍታሕ ስራሕ ይስራሕ ከም ዘሎን ዝኻ ነተን መራኸብ ንክወፃ ነቲ ኩነታት ንምፍታሕ ኤርትራ መብዛሕትኡ ግዜ ኣብ ከምዚ ኩነታት ኣብዘ የድሊ ሽግር ክትኣቱ ትደሊ ሃገር ከም ዘይኮነት ኩሉ ሰብ ዝፈልጦ እዩ እዚ ኩነታት ኣጋጢሙ ዘሎ probably ስለምንታይ ኣጋጢሙ ኣሎ እዚ ዝበሃል ዘሎ ጥራይት ከም ዘይኮነ ካልእ ነገር ክህሉ ከም ዝኽእል ምግንዛብ የድሊ መብዛሕትኡ ግዜ ኤርትራ ሃንገፍ ኢላ ሓደገኛ ውሳነ ክትወስድ ትኽእል ኣይኮነትን ከምኡ ድማ ኤርትራ ትገብሮ ውሳነ ብጌጋ ትወስዶ ውሳነ ክኸውን ከም ዘይክእል ርግፀኛታት ኮይና ክንዛረብ ንኽእል ስለምንታይ ኤርትራ
ኣብ ጌጋ ስእሊ ክትኣቱ ስለ ዘይትደሊ ድሮ ብዙሕ ፀገም ኣጋጢምዋ ስለ ዘሎ ኣዘርቤጃን ዝበሃል ሃገር ኣይጉረ ቤትናን እዩ ምሳና ርክብ የብሉን ኣዝዩ ርሑቕ ዘሎ እዩ ምስ ራሽያ ፅቡቕ ዝምድና ከም ዘለዎ ክንገር ቀኒ እዩ ለንቀነ ድማ ብሰንኪቲ ነፋሪት ኩናት ናይ ኣዘርቤጃን ብጌጋ ናይ ኤር ዲፈንስ ሲስተም ናይ ራሽያ ተሃሪሙ ዝምድናኦም ቁርብ ሓጎስ ጎፅ ኢሉ ኣሎ ግን ፅቡቕ ዝምድና ዘለዎ እዩ ስለዚ ዋላ ምስ ኤርትራ ፅቡቕ ዝምድና ይሃልዋ ምስ ራሽያ ፅቡቕ ዝምድና ስለ ዘሎ ኣከሙታት ክትኣቱ ትኽእል ሃገር ኣይኮነት ኤርትራ እንተኾነ ንእሽተይ ሃገር እያ ኣፍሪቃዊት ሃገር እያ ዓቕሚ የብላን ብላ ብላ እናበሉ ነቲ ክልል ባሕሪ ናይ ኤርትራ ክደፍርዎ ከም ዝፍትኑ ግን ቀንጣ ጥርጥር የብልና ስለዚ ኣብቲ ክልል ባሕሪ ናይ ኤርትራ ዕግርግር ክገብሩ ብትዕቢትን ብገለን ስለ ዝመፁ ኤርትራ ድማ ነቲ ክልል ባሕሪ ናታ ካብ ጫፍ ንጫፍ ናይ ክቋፀር ዝኽእል ዓቕሚ ከም ዘለዋ ንማንም ኤሮጳዊ ሃገር ክግምቶ ይክእልን እዩ ንሳቶም ዝፈልጡ ክልል ባሕሪ ናይ ሶማልያ ክልል ባሕሪ ናይ ሱዳን ሜይቢ ናይ ካልኦት ኣፍሪቃውያን መንግስታት ናቶም ድኹም ስለ ዝኾነ ኣብ ዝኾነ ይኹን መንገዲ ክረኽበና ይክእል እዩ ወይ እውን ከነሽክዕ ንኽእል ኢና ከምኡ ድማ ዲፕሎማስያዊ ጭዋዳናትና ተጠቂምና ብላብላ ካብቲ ኩነታት እቲ ክንወፅእ ንኽእል ኢና ዝብል ዘረባ ክህልዎም ይኽእል እዩ ኤርትራ ግን ቀላል ሃገር ብወረቐት ክሪእዎ ከለዉ ብእገዳ ዝተዓፅወት ቁጠባናታ ፅቡቕ የለን ኢንተርነት የብላን ገለመለ ዲክታቶርያዊ እዩ ሰሜን ኮርያ ናይ ኣፍሪካ ብላብላ ክብልዎም ከለዉ ኣብ ወረቐት ሪኦም ባርዚ ሃገር እዚ ዓቕሚ የብሉን ብምባል ፈተነታት ከም ዝህቅኑ ፍሉጥ እዩ ናይ ኤርትራ ሓቀኛ ምስሊ ግን ስለ ዘይፈልጦ ኣብ ሓደጋ ምስ ወደቁ ጥራይ እዮም ዝረኽብዎ ሕጂ እዚ ሮይተርስ ዝብሎ ዘሎ ወይ እውን ካልእ ሓደ መንግስቲ ኤርትራ ብዛዕባ እዚ ጉዳያት እዚ ቀልጢፉ ከም ዘይዛረብ ፍሉጥ እዩ ኣነ ብወገነይ ፅቡቅ ኮይና ይስምዓንን እዩ ከምዚ ዓይነት ፀገማት ከጋጥም ከሎ መንግስቲ ኤርትራውን መግለፂ ክኽእል ኣሎ ኦፍኮርስ ብናቱ ኣካይዳ እዩ ዝኽእል ቀልጢፍካ መግለፂ ዘይምሃብ ግን እንታይ ዝፈጥር ዘሎ እቲ ሓሶት ከም ሓቂ ስለ ዝእመን እዩ እዞም ኩሎም ሚድያታት ኣውፅኦሞ ዘለዎ እዚ ሮይተርስ ብላብላ ዘውፅዎ ዘለዎ ብዙሕ ሰብ ንዑ ዝጥቀም ከም ሓበሬታ ማለት እዩ ስለዚ ኣንፃር ኤርትራ ፕሮፓጋንዳ ንክስራሕ ዕድል ይፈጥር ከምቲ ኣብ ብዙሕ ነገራት መንግስቲ ኤርትራ ቀልጢፉ መልሲ ዝቦ ንኣብነት እዚ ናይ ሓደ ኣብዚ ቪድዮ ገይረልኩም ነይረ ብዛዕባ ኤርትራ ፕሮፓጋንዳ ክፅሓፍ ቀኒ እዩ ነቲ ፕሮፓጋንዳ ድማ ኤርትራ ቀልጢፋ መልሲ ይባትሉ ንኣብነት ነዚ እዚ ንሪኦ ዝነበርና ሓደ ኣብዚ እዚ ትሪእዎ ዘለኹም እዚኦም እዚ ኣብ መንጎ ዘሎ ማይክል ሩቢን ዝበሃል ብዛዕባ ኤርትራ ሕማቕ ፕሮፓጋንዳ ከም ፀሓፈ ግን ኤርትራ ነዚ ተሪር መልሲ ይባትሉ እያ ብመንገዲ እቲ ዲፕሎማት ናታ ጥራይ ዘይኮነ ብመንገዲ ኣምባሳደር ናይ ኤርትራ ገይሮም ናብቲ ዝምልከቶ ኣካል ፅሒፎም ኣለዉ እዚ ሕጂ ናይ ብሓቂ ፅቡቅ ሓደ ዲፕሎማስያዊ ቋንቋ እዩ ካልኣይ ድማ ኤርትራ ዘለዋ ነቐፌታ ነዚ ዓይነት ፀረ ኤርትራ ረጂም ቼንጅ ኣብዚ እዋን እዚ ኤርትራ ኣብ ርጉእነት ኣብ ሓውሲ ኣብ ሰላምን ርጉእነትን ናይቲ ዞባ ዓብይ ኣስተዋፅኦ ትገብር ዘላ ሃገር ክነሳእ ኣብቲ ዞባ እቲ ሰላምን ርግኣትን ክመፅእ ስለ ዘይደልዩ ኣብ ኤርትራ ዘሎ መንግስቲ ክእለ ኣለዎ ዘብሎም ምክንያት እንታይ እዩ እዚኦም ሰባት እዚኣቶም ድማ ቅድሚ ሕጂ እዚ ማይክል ሩቢን ዝበሃል ማለት እዩ ዝጅብ ዘሪአኩም ፀናሕኩ ንካልኦት ሃገራት ሓዊ ዘእተዎ ሰብ እዩ ሕጂ ድማ ኣብ ኤርትራ መፅኡ ሓዊ ክእቱ ዝፅዕር ዘሎ ሰብ ምዃኑ ኤርትራ ብሰፊሓ ካብ ነዊሕ እዋን ፀረ ግብረ ሽበራ ነዊሕ ዝተቃለሰት ሃገር ምዃና ኣምባሳደር ናይ ኤርትራ ኣብ ኣሜሪካ ብመንገዲ እቲ ትክክለኛ መንገዲ ናታ ኮምፕሌን ገይራ ኣላ ማለት እዩ ቅሬታ ናታ ብሰፊሑ ፅሒፋ የእትያ ኣላ እዚ ከዓ እንታይ ዘርእየካ ትክክለኛ ዲፕሎማስያዊ ቋንቋ ኣሜሪካ ነዚ ሰሚዖም ነቲ ማይክል ሩቢን ስጉምቲ ቆዝሎ ኣይክብለኩም ኣይክእልን ክፋል ናይቲ ስታብሊሽመንት ይሱ ዝገብሮ ዘሎ መንገዲ ሓደ ናፃ ፍሪ ስፒች ኣሎ ክብሉ እዮም ካልኣይ ድማ ናይቶም ቲንክ ታንክ ኣሰራርሓ ስለ ዝኾነ ግን ኤርትራ ግብረ መልሲ ምሃብ ኩሉ ግዜ ትክክለኛ መንገዲ እዩ ሰምዕዎ ድዮም ኣይሰምዕዎን ድዮም ክዕበዩ ድዮም ገለመለ ካልኣርሲ እዚ ጌራቶ ዘላ ግን ነቲ ሓድሽ ኣድሚኒስትሬሽን ዝመፅእ ዘሎ እውን ኦልሬዲ ሓደ ኣብቲ ብራንች ናቶም ሓደ መልሲ ስለ ዝፀንሕ እዚ ኣገዳስነት ክህልዎ ይኽእል ምምላስ ከዓ ከምዚ ዘይኮነስ ኤርትራ ክሳዕ ክንደይ ነቲ ሰላምን ርግኣትን ናይቲ ዞባ ትፅዕር ሃገር ምዃና ክገልፁ ከሎ ብጣዕሚ ፅቡቅ እዩ ስለዚ ኣብዚ እውን ብናይ ኤክስ እውን ብፅሑፍ ከምዚ ገይሮም መሊሶም ነይሮም ስለዚ በቲ ትክክል ዲፕሎማስያዊ ቻነል ናብቲ ዝምልከቶ ሚኒስትር ጉዳያት ወፃኢ ናይ ኣሜሪካ ክሰዱ ከለዉ ኣብ ሶሻል ሚድያ ድማ ኣቶ ብርሃነ ኣምባሳደር ናይ ኤርትራ ኣብ ኣሜሪካ ማለት እዩ ከምዚ ገይሩ ፅሒፉ ነቲ ኩነታት ንዝምልከቶ ኣካል ነቶም ሶሻል ሚድያ ዝከታተሉ ድማ ከምዚ ገይሩ መልሲ ሂቡ እዚ ሕጂ ናይ ብሓቂ ደስ ዘብል ኩነታት እዩ ኤርትራ ነዊሕ ተመክሮ ዘለዋ ደጋጊምካ ክትዛረቦ ዘለካን ክትሕብሮ ዘለካ ምዃኑ ድማ ይርዳእና እዚ ከዓ እዚ ሕጂ እዚ ኣብ ኤክስ ተፃሒፉ ዘሎ ነቲ ሚድያታት
ኤርትራ መልሲ ከም ትህብን ኣብዚ ጉዳያት እዚ ኢዳ ከም ዘይትእቱን ክገልጽ ከሎ ነቲ መንግስቲ ድማ ብዝምልከቶ መንገዲ ይምልስሉ ኣለዉ ንመለስ ኣብቲ ናይ ኣዘርቤጃን ዝበሃል ዘሎ እዚ ኤርትራ ጌራቶ ዘላ ስጉምቲ ኣነ ብወገነይ ኤርትራ ዋላ ወግዓዊ መልሲ ኣይትሃበሉ ካብቲ ንፈልጦ ኤርትራ ተበዲላ ከላ ሕማቕ ንኸይመፅእ ፀገም ንኸይመፅእ ውሒጥ ናይ ኣትም ንበል ትብል እምበር ነገር ክፅሕተር ደልያ ኣብ ሽግር ከም ዘይተኣቱ ፍሉጥ እዩ ስለዚ ገለ ነገር ሓንዲሶም ከም ዝነበሩ ገለ ነገር ተሓሲቡ ከም ዝነበረ ሻዕብያ ድማ ነቲ ኩነታት ሃንደበት መፅኡ ከም ዘፍሸሎ ፍሉጥ ነገር እዩ ካብቲ ዝሓለፈ ክንደይ ዓመታት ናይ ኣካይዳ ናይ መንግስቲ ኤርትራ ክትሪኦ ከለካ ኣብዘይ መንጠቢትካ ኣይትእቱ ኢትካ እዩ ኣብዘይ ይምልከቶ ጉዳይ ኢዱ ኢቱን እዩ ኢዱ ክእቱ ከሎ ድማ እኹል ምክንያት ስለ ዘለዎ ጥራይ ኢልካ መደምደምታ ክትወስድ ትኽእል ካብ ወፃኢ ግን ኣይትንክ እቲ ዘለና ሓበሬታ ኪንኡ ክሰግር ዝኽእል ኣይኮነን ኣነ ክሪኦ ከለዎ ግን እቲ ገይሮሞ ዘለዉ ብዘይ ምክንያት ብዘይ ዝኾነ ይኹን ፀገም ሓንቲ ነገር ከየጋጠሞም ዝኣተውዎ ከም ዘይኮነ ኣብኡ ተኣማሚና ክንዛረብ ንኽእል ንቐፅል ኣብዚ ሓንቲ ቪድዮ ክበክም ደልየ ኣለኹ እስከዚያ ስምዕዋ ነዊሕ ዝገበረት እያ ግን ኣገዳሲት ቪድዮ እያ እዚ ክንገብር እንድሕር ኮይና እንታይ ኢና ክንገብር ኣብ ውሽጢ ሃገርን ኣብ ወፃእን እዚኣ ትሪእዋ ዘለኹም ንኢላ ክገልፀልኩም እየ ድሓን ንስማዕ እያ ሓንፂጥናዮ ዘለና መደባት ኣሎ ሃገርና ምስተን ዝማዕበላ ሃገራት ክንሰርዓ ክንክእል ኣለና ስለዚ that's the task main task in front ኣብ ቅድሚ YPFDJ ዘሎ ኣብ ዝቕፅል ዘሎ መድረኽ ኣብ ንኣትወሉ እዋን እዚ ክንገብር እንድሕር ኮይና እንታይ ኢና ክንገብር ኣብ ውሽጢ ሃገርን ኣብ ወፃእን ሓንፂጥናዮ ዘለና መደባት ኣሎ ንሱ ድማ ሓደ ኮንሶሊዴሽን ናይ PFDJ ህግዘፍ ክሕይል ኣለዎ ህዝባዊ ግንባር ብቕዓቱ ክመልስ ኣለዎ ህዝባዊ ግንባር ናብቲ ዝነበሮ ኣዝዩ ውዱብ ኣዝዩ ኣድማዒ ፖለቲካል ኦርጋናይዜሽን ክንመልሶ ክንሃንፆ ክንክእል ኣለና ዲቨሎፕ ክንገብሮ ክንክእል ኣለና መንእሰያት at the center the reinvigoration the consolidation of the PFDJ ሓደ ካብቲ ቀንዲ ናይ ብሓቂ እዛ ሰሚናር ክሪኣ ከለኹ እቲ መንእሰያዊ ተሳቲፉ ዘሎ ክትሪኦ ከለካ ናይ ብሓቂ ደስ ዘብል እዩ it's really beautiful ከምዚ መድረኽ ዝነበረሉ ግዜ I'm sure ሕጂ እውን ብዝተፈላለየ መድረኽ ከም ዝግበር ዘሎ ካብቶም ቶፕ ፖለቲካል ኣናሊሲስ ናይ ኤርትራ ወይ ኣማኸርቲ ናይ ፕሬዚደንት ነቲ መንእሰይ ከምዚ ገይሩ ኣተሓሳስባ ናይ ህግደፍ ከሰጋግረሉ ከሎ that's really brilliant more ከምዚታት ሰሚናራት ውፅኢታዊ ከም ዝነበረ ነቲ መንእሰይ ብፍላይ ነቲ ኣብ ሃገራዊ ደንበ ዝነበረ ኣገዳሲ ከም ዝነበረ ይርዳእካ ኣብዚ እስከ ነስማዕ ሓንቲ ይበክሮ ሚልዮን ኤውሮፓ ሕብረት 120 ሚልዮን ኤውሮፓ ሕብረት ባጀት ምስሰልዕን ኤርትራን ኢትዮጵያን ተኾይና ተቃዊምና ቤት ፍርዲ ኮይና በፂሕና ዓድና ክትህነፅ ስለ ዘይደሊ ዲና ቤት ፍርዲ በፂሕና ንሕና ፍና ካብ ኢትዮጵያ ንኤርትራ ፅርግያ ክስራሕ ስለ ዘይንደሊ ዕንወት ስለ ንደሊ ዲና ተቃሊስና ወይ ተቃዊምና ኣይኮነን ንመን ይኹን ክትቦ እቲ ገንዘብ እዩ ንመን ይኹን ትቦ ፓርትነርናትኩም ሲ መን እዩ ምስ መን ትሰርሑ ኣለኹም ኢለ ኣለይ ነዚ ዘረባ ክሰምዕ ከለካ ቆለጭ እንዲ ዘምፃልካ 120 ሚልዮን ናብ ኤርትራ እንተዝኣቱ ነይሩ በዓል እዚ ንዑም ዝመስሉ ንዖም ክሰምዕ ዝኽእል ሓይልን ኢድየትስ ኤንድ ስቱፒድ ስለ ዝኾኑ እምበር እስከ ድሓን ነቲ መንግስቲ ፀሊእካዮ ከም ድሌትካ ንኤርትራ ንህዝቢ ኤርትራ ትፈትዎ ነርካ እንትትኸውን ሓልዮት ናይ ህዝቢ ኤርትራ እንተዘልዋካ ነይሩ ኣብ ሰራዊት ዘሎ ኤርትራዊ እዩ ኣብ ግንባራት ዘሎ ኤርትራዊ እዩ ኣብቲ ከተማታት ዘሎ ኤርትራዊ እዩ ኢሳያስ ኣብ ጅቡ ይኮነን ክእትዎ ምናልባት ኤውሮፓዊ ሕብረት መፅኡ ነቲ ፅርግያ ክሰርሖ ከሎ ክስራሕ ከሎ ኤርትራዊ ክረብሕ እቲ ገንዘብ እታ ብኤርትራ ክኣቱ ከሎ ኤርትራዊ ክረብሕ በዓል ንስኻ ግን ንትግራይ ክወሃብ ኣለዎ ኢልካ ተዛሪብካ ትኾናው ምክንያቱ ኩላ ኣጀንዳኻ ትግራይ ትዕወት እያ ትግራይ ተጋሩ ድማ ትኢሊት ናይ ትግራይ ድማ ቤላ ገይሩ ተጠቂሙ ከም ማስቲካ ጥፍ ኢልዎ ኣዲምሎም ከም ማስቲካ ተጠቂሙ ገንዘቦምን ግዜኦምን ተጠቂሙ እንዳጓሓፍ ብሒፍዎ ነቲ ናቶም ሓሳብ እምበር ናብ ኤርትራ ገንዘብ ካብኣቱ ዝኸውን ነቲ መንግስቲ ትፀሊ ነርካ ተትኸውን እኮ ነባሪ መንግስቲ የለን ፕሬዚደንት ኢሳያስ ፀሊኻ ሓደ መዓልቲ ክሓልፍ እዩ እቲ ገንዘብ ሒዝዎ ይኮነን ክኸይድ ኣዲኻ ንለኻ ኣብቲ ሃገር እዩ ክቕመጥ ፅርግያ እንተ ተሰሪሑ ወደብ ናይ ባፅዕ እንተ ተፀጊኑ ፅባሕ ንግሆ ግዜኻ ኣይኖ ነታ ኩርሲ እንዲኻ ለይትን በዓልትን ተንባሃቕ ከም በዓል ንስኻ እንተ ተቐቢሎማ እታ ኩርሲ ድማ ክሳዕ ክንደይ ክትበላሾ ምዃና እዩ ዝርዳእካ
ኣብ ኤርትራ ዝኣቱ ገንዘብ ናይ ብሓቂ ፖለቲካዊ ራእይ እንተዘለወካ ነይሩ ነቲ ገንዘብ እቲ ንኣተወ ብኸመይ ተቆፃፃርነት ክህልዎ ከም ዝኽእል ብኸመይ ኣብ ረብሓና ህዝቢ ክውዕል ከም ዝኽእል ክትፅዕሪ ዝግባእካ ንስኻ ግን እዚ ገንዘብ እዚ ንኤርትራ ክኣቱ የብሉን ብምባል ኣንበጣ ኣብ ትግራይ መፅዩ ኣብ ኤርትራ ዘሎ ኣንበጣ ይግድሰካን እዩ ምክንያቱ እዚ ብኤርትራ ክግረፍን ንስኻ እኮ ኣብዚ ኮቪድ የምፅልክም እየ ኣብ ትግራይ ጀኖሳይድ ከም ዝፈፀመ ብዘይ ጭብጢ እመኑን ዝበልካ እኮ ኢኻ ምሳና ክሰርሑ እንተኮይንኩም ኣብ ፖለቲካ ኣብ ትግራይ ጀኖሳይድ ተፈፂሙ እዩ ዋላ ጭብጢ ኣይሃሉ ክትኣምንዎም ክትክእሉ ኣለኩም ከምኡ ክብሉ ከለዉ ዝበለ ሰብ እዩ ስለዚ he has no moral right ብዛዕባ ኤርትራ ክዛረብ ናብ ኤርትራ ሓገዝ ናይ ኤውሮጳዊ ሕብረት ንኸይኣቱ ምኽልካልካ ዋላ ሓንቲ ዘገርም የብሉን ምክንያቱ ኤቭሪቲንግ ንሱን ደገፍቱን ዝገበርዎ ህዝቢ ኤርትራ ንኸይጥዕሞ እዩ ህዝቢ ኤርትራ ቀደም ጌጋኻ ከም ድሌትካ ክኸውን ይኽእል እዩ ኣብታ ናይ ሰላም ጩራ ዝተረኸበትላ ኤውሮጳዊ ሕብረት ፖሊሲ ክቕይር እሞ ህዝቢ ኤርትራ እንተወሓደ ካብ ባፅዕ ንትግራይ ዝኸይድ መንገዲ ክስራሕ እንድሕር ኮይኑ ወይ እውን ንኢትዮጵያ ዝኸይድ መንገዲ ክስራሕ እንተኮይኑ ዝዓበየ ክፋል ኣብ ኤርትራ እዩ ዘሎ ስለዚ ኢለሰይ ብሰንዓፈ ገይሩ ክኸይድ እንተኮይኑ እቲ መንገዲ ካብ ባፅዕ ክሳብ ሰንዓፈ ዘሎ መንገዲ ክስራሕ እዩ እቲ ህዝቢ ነቲ መንገዲ ክጥቀመሉ እዩ ታንኪ ይኮነን በቲ መንገዲ ክኸይድ ህዝቢ ክኸይድ ፅርግያ ይክስር so where is your problem ምክንያቱ ህዝቢ ኤርትራ ክጥዕሞ ስለዘይደልዩ ትዝዕዝነካ በዓልሱ ኣምበርገርን በርገርን እናበልዐ ስድሮ ደቁ ኣብ ቅድሚኡ ኣቐሚጡ እቲ ኣብ ኤርትራ ዘሎ ህዝቢ ንኸይርህቦ ባይ ዘ ወይ ነባሪ ስርዓት የለን ኢልና ኢና ህዝቢ ክስዕበካ ተኮይኑ እቲ ሃገር ፅቡቅ ኮይና እንተፀኒሓ ትርካ እዩ ህዝቢ ፅቡቅ ደረጃ ምቾት ተረኺቡ እዩ በዓል ነዚ ኣይርድኦምን እቲ ፖለቲካ ኮይኑ እምበር ኣብ ኤርትራ ምቾት እንተመፅኡ እቲ ፖለቲካ ንሳቶም ዝደልይዎ ክሰርሕ ዝኽእል ምክንያቱ ኢንተርኔት ተኣትዩ ፅርግያታት ተማዕቢሉ ትሕቲ ቅርፂ እንተተሃኒፁ ነገራት ክከፋፈት ክጅምር እዩ ሓሳባትካ ድማ ክሰርሕ ይኽእል እዩ ኣብዚ እዋን እዚ ግን እቲ ሃገር ሙሉእ ሓይላ ኣብ መኸተ ዘሎ እንድሕር ኮይኑ ሰራዊት እዩ ዘሎ እቲ ህዝቢ ወላ ሓንቲ ፅልዋ ክትገብር ኣይትኽእልኒ ኢኻ if you have learned ኣብ ዝሓለፈ 10 ዓመት እዚ ኩሉ ኣኼባታት ናይ ተቃዋምቲ ተገይሩ እንታይ ኣፍርዩ nothing almost zero ሃዋሳ ተኸይዱ ኣብ ኤውሮጳ ተኸይዱ ኣብ ኣሜሪካ ተገይሩ ኣብ ዓዲ እንግሊዝ ተገይሩ ኣብ ገለ ተገይሩ everything ተገይሩ እዩ ውፅኢት ናቱ ሎሚ እቲ ደንበ ተቃውሞ እንታይ ኣለዎ እንተልካ nothing ወላ ሓንቲ ከዛርብ ዝኽእል ነገር የለን ውዳቤ የለ ስርዓት የለ ሕጊ የለ ወላ ጥርናፈ የለን ስለዚ ቀዳማይ ክትገብሮ ዝግባእካ ኣብ ህዝቢ ኤርትራ ክኣቱ ዝኽእል ነገር ክትሕግዝ እንተትኽእል ብህዝቢ ኤርትራ ተቐባልነት ምርኸብካ ምክንያቱ ንኤርትራ ፅቡቅ ነገር ይሓስብ እዮም ተባሃልካ ንስኻ ግን ዘዝኸፈትካ ሎም እኳ ተጋሮም ዝጓሓፎም እታ ትግራይ ትብል ገዲፎም እዮም ቁርብትለይ ንዓልዮም ኤርትራ ዝብል ቀይሮም ኣለዉ በት ዝሓለፈ 3 ዓመት ተሪኻዮም ነፍሲ ወከፍ ዘረባናቶም ደርፍናቶም ትግራይ ትዕወት እዩ ነይሩ እታ ትግራይ ግን ንዓታቶም ጉሒፎም ኢትዮጵያ ክሰርሑ እቶም ንሶም ዝድግፍዎም ዝነበሩ ንኣባ ኣሕመድ 10 ግዜ ይፀርፎ ነይሮም እቶም ንሶም ዝድግፍዎም ዝነበሩ ተጋሩ ግን ኣባ ኣሕመድ የተከበረ ጠቅላይ ሚኒስተር ክብሉ ጀሚሮም they turn back ፖለቲካ ከምኡ ይቅይር ኢሎም ምስ ኣቢ ኣሕመድ ክሰርሑ ጀሚሮም በዓል እዚ ኣገይን እቲ ፅልእ ናይቲ ህዝቢ ስለ ዘለዎም በረይ ንረብሓ ናይ ህዝቢ ምንቲ መጎጎ ተሕለፍ ኣንጭዋ ይበሃል እቲ ህዝቢ ክትዕመ ኢልካ ነቲ ፖለቲካ መርገፂ ናትካ መገደፍካ ይሕርዩ ኣብ ካልእ ከዓ ትማልሶ ምኻልካ ግን ኣገይን ህዝቢ ኤርትራ ክርህቦ ስለዘይደልዩ ኩሉ ዝገብርዎ ፖለቲካ ለውጢ ከነምፅና ዝብል እምበር ንህዝቢ ኤርትራ ሽግር ንምፍጣር ምዃኑ ካብዚ ዝበርሃልካ ብዙሕ መንእሰይ ድማ ተደናጊሩ ነይሩ ባኦም ብዝኾነ በቲ በቲ እቲ ሓበሬታ ንኩሉ ሰብ ንፅር እዩ ናይ ሎሚ ኣርእስቲ ኣብዚ ክውድእ ክፍትነ ላይ ግበሩ ሰፖርት ግበሩ ናትኩም ሪቶ ናትኩም ሓሳብ ብዛዕባ እዛ ኣርእስቲ እዚ ክሰምዕ እውን ደስ ይብለኒ ኣብ ታሕቲ ክፅበየኩም እየ ምዝያ ክገድፈኩም أفضل سلام كله بروحه المهن ورسو كله بتطو متسعى من كلا من السب بفوري وانا نتبالك أبا يناي مدرته علي فام يوم جاكرو هاقواف بري قدفو علوف قصلتاتو جيت تركبوتا مسخنبرو هجاتك تبيو مسلا كبرو سسر ربحتات جران يبلو يقمد القزية على ما تطولو سلام كن سلام